ሰላም ዝኸበርኩም ተኸታተልቲ መደባት ሬድዮ ብርሃን፣ ከመይ ኣለኹም? ኣብዚ ናይ ኮሮና ግዜ ኣብ ዘዘለኹሞ ሙሉእ ጥዕና ክህልወኩም ተስፋ ንገብር። ከምቲ ኩላትና እንፈልጦ በዚ ኣጋጢሙ ዘሎ ለበዳ ናይ ኮሮና ቫይረስ ኣብ ስቱድዮ ኮይንና ክንሰርሕ ስለ ዘይከኣልና ኣብ ዝሓለፈ ወርሒ ብዝተፈላለየ መንገዲ ኣብ ሬድዮ ብርሃን ዝተፈላለየ ቪድዮታትን ሓፀርቲ ሓበሬታታትን ኢና ከነቕርብ ፀኒሕና። ንሎሚ ድማ ብከምዚ ብቴሌፎን ኮንፈረንስ ጌርና ሰለስቴና ኣባላት ሬድዮ ብርሃን ሳባ ገብረ መስቀል፣ ዓብዱ መሓመድ ዓንዱ፣ ኣብሰራ ተወልደ ብምዃን ኣብ ዘዘለናዮ ኮይንና ብዛዕባ እዚ ዘሎ ኩነታት ሓበሬታታት ክንለዋወጥ ኣብ መስመር ተረኺብና ኣለና። ዓብዱ፣ ብመጀመርታ ንዓኻ ርሑስ ምጅማር ጾመ ረመዳን ይግበረልካ። ንኩልኩም ኣመንቲ ምስልምና ኣብ ሙሉእ ዓለም እትርከቡ ኤርትራውያን እውን በዚ ኣጋጣሚ ጽቡቕ ምጅማር ጾመ ረመዳን ክኾነልኩም ንምነ። ኣመንቲ ክርስትና ኣሕዋትና እውን ኩላትና ንፋሲካ ኣብዒልና ሕጂ ዳግማይ ትንስኤ ንርከብ ኣለና። ንኩሉ ኤርትራውያን ብሓድነትን ብፍቕርን ኣስላማይ ክስታናይን ከይበልና ብፍቕርን ብሓድነትን ንነብር ስለ ዝኾንና ንክልቲኡ ሃይማኖታት ብዓብዪ ክብርን ፍቕርን እንኳዕ ኣብፅሓኩም ክንብል ንደሊ። ስለዚ ክንጅምር፣ ዓብዱ ከምኡ እውን ሳባ መጀመርታ እንኳዕ ብድሓን ተራኸብና። ዋላ እኳ ብቴሌፎን እንተኾነ ከም ተቐጻሊ። እስኪ ብሓፈሻ እዚ ዘለናዮ ናይ ኮሮና ግዜ ኩላትና ንሪኦ ኣለና፣ ዝተፈላለየ ሓበሬታታት ይመፅእ ኣሎ እሞ ካብ መጀመርታ እስከ ንበገስ። እዚ ከም ኤርትራውያን ንሕና እዚ ሕማም እዚ ጀሚሩ ኣሎ ወይ ከዓ ከም ዝበለ ኮሮና ቫይረስ መፂኡ ኣሎ ክበሃል እንከሎ ዝነበረና ስምዒት፣ ዝነበረና ትዕዝብቲ ከም ኤርትራውያን እንታይ ነይሩ? ሳቢ፣ ብኣኺ ክጅምር። ሕራይ ኣብሳራ፣ ስለቲ ኣብ መጀመርያ ዝበልክዮ ነዊሕ ተፈላሊና ከይተረኣኣና እውን ብዙሕ ጌርና፣ ብዝኾነ ግን ብቴሌፎን ክንራኸብ ስለ ዝፀናሕና ፅቡቅ ኣጋጣሚ እዩ። እንደገና ነዚ መደብ እዚ ከምዚ ጌርና ክንዘራረብን ናብ ህዝብና ከነቕርቦ ኢልና ምሕሳብን እውን ናይ ብሓቂ ዘሐጉሰካ ነገር እዩ ማለት እዩ። ስለዚ ብዛዕባ እቲ መጀመርያ ግዜ ዝነበረና ኣረኣእያ እንተኮይኑ ካብ ነብሰይ ጀሚርካ ዋላ ኩሉ ሰብ ከም ንሪኦ ነበርና ማለት እዩ። ከምዚ ይበፅሕ ዝብል ኣተሓሳስባ ኣይነበረናን ማለተይ። ክንድዚ ለብዒ ገይሩ፣ ክንድዚ ሰብ ክውድእ፣ ክንድዚ ሰብ ክሃልቕ ወይ ከዓ ሞት ከስዕብ ዝብል ኣረኣእያስ ኣይመፀካን እዩ። ምናልባት ቅድሚ ሕጂ ንሰምዖ ዝነበርና ሕማማት ነይሩ። ንኣብነት በዓል ኢቦላ፣ ሳርስ ገለ ክሳብ ክንድዚ ለብዒ ገይሩ ሰብ ዝወድአ ግን ኣይነበረን። ምናልባት ካልእ ዓይነት ሕማማት እውን ነይሩ እዩ። እዚ ግን ፍሉይ ኮይኑ፣ እቲ ፍሉይ ዝገብሮ ከዓኒ እንታይ እዩ? ከምቲ ቀጻሊ መግለጺታት ንሰምዖ ዘለና፣ ማለት ሓድሽ ምዃኑ፣ ብዙሕ ዝተመራመረሉ ነገር ከም ዘይኮነ፣ እሱ ስለ ዝኾነ ከዓ ጥንቃቄታት ስለ ዝደሊ ዝነበረ ከዓኒ ኣብ ኩሉ ሰብ ክላባዕ ጀሚሩ። ንኣብነት ኣብቲ መጀመርያ ናይ ቻይና ተባሂሉ ጥራይ ዝዝረብ ስለ ዝነበረ ኣብ ቻይና ዝተርፍ ጥራይ ኮይኑ እዩ ዝስማዓካ። ድሓር ምስ መፀ ግን ዳርጋ ኣብ ራዕድን ኣብ ሽበራን ኣብ ፍርህን ሓዲሩ ሰብ ማለት እዩ። ምክንያቱ ቀሊል ከ ኣይነበረን። ከምዚ ዓይነት ሕማም ሓሚሙ ብከምዚ ተወዲኦም ክንዲ መይቶም ክብለካ ከሎ ዋ ኩሉ ሰብ ኣብ ኣፍ ደጊኡ ዝመፆ ኣብ ኣፍ ደጊኡ ዝረኽቦ እዩ መሲልዎ ነይሩ። ብፍላይ ንሕና ከም ኤርትራውያን ከዓሲ፣ ማለት ሓድሽ ኣይኮነን ንዓና። እቲ ለብዒ፣ እቲ ሕማም፣ እቲ ገለ ትሰምዖ ኢኻ። ብኩናት ብካልእ እውን ትፈልጥ ኢኻ እንታይ ከም ዝመፀካ፣ ኩሉ ትዳሎ ኢኻ። ግን እዚ ሕማም እዚ ሓድሽ ስለ ዝነበረ ዝሓተትካዮ ሰብ በቃ ማለት ብጣዕሚ እዩ ርዒዱ፣ ብጣዕሚ እዩ ሰንቢዱ፣ ብጣዕሚ፣ ማለት ከምዚ ኢልና ኣብዚ ግዜ እዚ ኣብዚ ሰዓት እዚ ንበፅሕ ኣይመሰለን ነይሩ። ስለዚ ናይ ብሓቂ ኣሸጋርን ናይ ብሓቂ ኣሰንባድን ሕማም ስለ ዝኾነ ከም ሰብ ከዓ ንሕና ኤርትራውያን ብዙሓት ደዋዊልካ ክትዘራረብ ከለኻ ዋ ማለት ኣብ ጭንቀት ዝኣተወ ሰብ ይበዝሕ ነይሩ። ኣነ ማለት ከም ዝደወልኩሎም ድዩ ዝሓተትክዎም ድዩ ኩሉ ሰብ ዳርጋ ተጨኒቑ ዝነበረ እዩ። ሕጂ ግን ክትሪኦ ከለኻ በብግዜኡ በብግዜኡ መግለፂታት ክወሃብ ከሎ እቲ ርድኢት ናይቲ ሰብ እንዳተመሓየሸ፣ እቲ ርድኢት ናይቲ ሰብ እውን እንዳበለ ይኸይድ ኣሎ። ብፍላይ ከዓ ንሕና ከም ኤርትራውያን ከዓ እንታይ ዝብል ኣረኣእያ እውን ነይሩ፣ ከምቲ ኣንተይ ክትገልፅዮ ዝፀናሕኪ፣ ሽጉርቲ ስለ ንበልዕ፣ በርበሬና እውን ብብዙሕ ቀመማት ስለ ዝቃመም፣ ናባና ተተሒቱ ስለ ዘሎ ድምፅኺ ዓው ተቢልክዮ ፅቡቕ እዩ። ምናልባት ንእግረ መንገድኺ ከምዚ ዓይነት ሸለልትነት ዘለዎ ኣተሓሳስባ ምህላው እንታይ እዩ ሳዕቤን ክህልዎ ዝኽእል? ምናልባት ብዙሕ ሰብ እንድሕር ነቲ ጉዳይ ብኣድህቦ ርእይዎ ክጥንቀቕ ገለ ክኽእል ይኸውን። ከምዚ ዓይነት ሸለልትነት ምግባር ግን እንታይ እዩ ናቱ ሳዕቤን ክኸውን ዝኽእል ትብሊ? እወ፣ ማለት ንሕና ኤርትራውያን ክንሓመም ኣይንኽእልን ኢና። ከምዚ ስለ ዝኾነ እንድሕር ትብል ኮንካ፣ እቲ ዝወሃበካ ዘሎ ትእዛዛት፣ እቲ ዝወሃበካ ዘሎ መምርሒታት ኣይትከታተሎን ኢኻ ማለት እዩ። እንድሕር እቲ ዝወሃበካ ዘሎ ትእዛዝ እንድሕር ዘይትከታተል ኮንካ ከዓ፣ ኣብ ርእስኻ ቀዳምነት ንነፍስኻ፣ ካልኣይ ንስድራ ቤትካ፣ ሳልሳይ እውን ንከባቢኻ ትልክም ከም ዘለኻ ክትፈልጥ ኣለካ። ምኽንያቱ ሎሚ በይንኻ ኣብ ገዛኻ ተዓቀብ፣ ኣብ ገዛኻ ኮፍ በል፣ ኣብ ገዛኻ ብፅሬት ሓሉ ዝበሃል ዘሎ ኣበሃህላ እንድሕር ደኣ ደይ ተቐቢልናዮ ወይ ሸለልትነት እንድሕር ነብዝሕ ኮይንና፣ ቀዳምነት ንነፍስና፣ ነፍስኻ ጥራይ ደይኮንካ ከዓ ምሳኻ ዝነብር ስድራ ቤትካ፣ ኣብ ከባቢኻ ዘሎ ጎረቤትካ፣ ኩልኻ ትለኻኸም ኣለኻ ማለት እዩ። ስለዚ ሸለልትነት እዚ ክረአ የብሉን፣ ክንገብሮ እውን የብልናን። ዝተኻእለና መጠን ነቲ ዝወሃብ ዘሎ መምርሒ፣ ነቲ ዝበሃለና ዘሎ ትእዛዝ ተቐቢልና ኣብ ግብሪ ከነውዕል። ምኽንያቱ ንነፍስና ጥራይ ክንሓስብ የብልናን። ንከባቢና ክንርኢ ኣለና፣ ንጎረቤትና ክንርኢ ኣለና። ብሓፈሽኡ ነቲ ሕብረተሰብና ኣብ ግምት ከነእቱ ዘእተወ ኣካይዳ ክህልወና ኣለዎ። ስለዚ ሸለልትነት ሳዕቤኑ ከቢድ እዩ፣ ሳዕቤኑ ሞት እዩ፣ ሳዕቤኑ ሕማም እዩ፣ ሳዕቤኑ ጥፍኣት እዩ። ስለዚ ዝተኻእለና መጠን ሸለልትነት ዝብል ኣብ ርእስና፣ ማለት ንሕና ኣተሓሳስባ ከም ኤርትራውያን እዚ ብመሰረቱ ከነወግዶ ኣለና። የቐኔልና ሳባ። ናይዚ ሕማም እዚ ዝዓበየ ፍሉይነቱ እንታይ እዩ? መድሃኒት ይኹን ክታበት ስለ ዘይብሉ፣ በታ ባዕልኻ ኣብ ገዛ ትገብራ፣ ኣብ ነብስኻ ትገብራ ምክንኻንን ጥንቃቐን ኢኻ ክትድሕንን ዘይክትድሕንን ትኽእል። ስለዚ ድሕነትካ ኣብ ኢድካ እዩ ማለት እዩ። በዚ ክትገልጽዮ ዝጸናሕኪ ብርግጽ ከኣ ከምኡ እዩ። ዓብዳስ፣ ኣብዚ ሳባ ኣልዒላቶ ዝጸንሐት ወይ ክንዛረበሉ ዝጸናሕና ነጥቢ ተወሳኺ ተለካ? ፈለማ ስለቲ ዝተበገሰ ሓሳብ ከመስግነኪ እፈቱ ኣብሰራ፣ ዋላ ብተለፎን ይኹን። ነዚ ስራሕ እዚ ኣቐዲምና እውን ክንገብሮ ክንክእል ነይርና። ብዝኾነ እቲ ኩነታት ከምዚ ሃንደበታዊ ስለ ዝነበረ ጥራይ ኣብ ዘለኻዮ ጽናሕ ስለ ዝነበረ እዩ እምበር፣ ካብ መጀመርትኡ እዚ ሓሳባት እዚ ብዝተኻእለና መጠን ካብቲ መራኸቢ ብዙሃን እንረኽቦ ይኹን ወይ ካብ ኣብያተ ጽሕፈት ናይ መንግስቲ ዝርከብ ሓበሬታ ናብ ህዝቢ ክነመሓላልፍ ይግብኣና ነይሩ። ብዝኾነ ሃንደበታዊ፣ ከምዚ ዝተባህለ ሃንደበታዊ ግዜን ቦታን ስለ ዝነበሮ ኣየርከብናሉን። ወላ ደንጉዩ ይኹን ሕጂ ዝመጸ ሓሳብ እውን ኣገዳሲ እዩ። ቅድሚ ናብ እንታይ ይበሃል ኣሎ ወይ ከመይ ይግበር ኣሎ ምኻድና፣ ብዛዕባ እቲ ቫይረስ ገለ ገለ ዝለዓል ሕቶታት ኣሎ እሞ ንዕኡ ትንክፍ ከብሎ ምመረጽኩ ኣነ። ሓደ መበገሲኡ ክትርእዮ እንከለኻ፣ ኣብቲ ፈለማ እዋን እታ ውሃን ትበሃል ከተማ ናይ ቻይና ብብዝሒ ዝኾነ ዓይነት ዝብላዕ ስጋ፣ ፍጡር በቃ ብዘይካ ሰብ ካልእ ኩሉ ዝንቀሳቐስ ህይወት ዘለዎ ተሓሪዱን ተቖራሪጹን ዝሽየጠሉ ቦታ ብምዃኑ፣ ኣብቲ ፈለማ እዋን ወላ ተዘርጊሑ ዝነበረ ቪድዮ ምስ ትዕዘብ፣ እዋእ፣ ካብዚ ዓይነት ቦታ ደኣ እዚ ሕማም እዚ ዘይኮነ ኪንኡ ዝኸይድ እውን ክጅምር ነይርዎ ወይ ክረአ ነይርዎ ዘብል እዩ። እንተኾነ ዳሕራይ ዝተቐልቀለ ሕቶታት ግን ኣሎ። እዚ ሕማም እዚ ወይ እዚ ቫይረስ እዚ መበገሲኡ መንካዕ እያ። ወላ ኣብ ካልእ እንስሳታት እውን ዝረአ ይኹን ደኣ እምበር፣ እታ ቀንዲ መራብሒት ናቱ መንካዕ እያ እዩ ተባሂሉ። ግን መንካዕ ኣብቲ ቦታ እቲ ከም ስጋ ክሽየጥ ዝጀመረትሉ ኣብዚ ሕጂ እዋን ኣይነበረን። ንብዙሕ ዓመታት ዝኸደ እዩ። ስለምንታይ እዚ ቫይረስ እዚ ሕጂ ተራእዩ? ስለምንታይ መንካዕ ምኽንያት ኮይና ዝብል ሕቶ ከተልዕል ትግደድ። መንካዕ ከ ኣብኡ እንከላ ድያ ትብላዕ? ክትርኢ እንከለኻ ጠቢሶም እዮም ዝበልዑዋ። ስለዚ እዚ ቫይረስ እዚ ከምዚ ዝተባህለ ብውዑይ ክመውት ይኽእል እዩ ወይ ብሙቐት ክመውት ይኽእል እዩ ዝበሃል እንተኾይኑስ፣ ስለምንታይ ደኣ ኣብ ሎሚ በጺሑ ክዝርጋሕ ወይ ካብኣ ተበጊሱ ዝበሃል ዘሎ ዝብል ሕቶ ተልዕል። ሕጂ ካብዚ ነዚ ዝኣመሰለ ሕቶታት ተበጊሱ እቶም ብፍላይ ኣብ ስነ ፍልጠት ተገዲሶም ዝንቀሳቐሱ ሰባት ካልእ ሕቶ ከኣ የልዕሉ። እምበርከ ኮነ ኢሉ ካብ ላባላቶሪ ወይ ካብ መመርመሪ ቦታ ተበጊሱ ከይከውን እንታይ መረጋገጺ ክህሉ ይኽእል ዝብል ሕቶ ከኣ የልዕሉ። ምኽንያቱ ከምዚ ንሪኦ ዘለና ዓለም ኣብ ውድድር እያ ዘላ። በቲ ሓደ ወገን ብናይ ውትህድርናዊ ስነ ፍልጠት፣ በቲ ካልእ ወገን ከኣ ናይ ቁጠባዊ ውድድር እውን ስለ ዘሎ፣ ምናልባት ቻይና ኣንጻር ኣሜሪካ ትገብሮ ምንቅስቃስ እውን ክኸውን ይኽእል እዩ ዝብል ሕቶ ስለ ዝለዓል፣ ኣሜሪካ እውን፣ ከምዚ ዝሰማዕናዮ ኣብ መራኸቢ ብዙሃን ምስ ኣሜሪካ ናይ ቃላት ምድርባይ ነይሩ። ንስኹም ኣበጊስኩሞ፣ ንስኹም ኣበጊስኩሞ ተባሂሉ። ካልእ ንባዕሉ ስለምንታይ ንዓበይቲ ጥራይ ዘጥቅዕ ኣብ ቆልዑት ዘይረአ እምበርከ ናይ ሓደ ፍጡር፣ ደቂቕ ፍጡር ምንቅስቃስ ድዩ እዚ ምንቅስቃስ እዚ? ስለምንታይ ኣብ ዓበይቲ ጥራይ ዝብል ሕቶ እውን እንተልዕል፣ እሞ ውትህድርናዊ ዕላማ ዶ ህልዎ ኸውን ዝብል ሕቶ ከዓ ይመጽእ ምስኡ ማለት እዩ። ስለዚ ገና ብዛዕባ እዚ ቫይረስ እዚ ብዙሕ ክምለስ ዝግብኦ ሕቶታት ኣሎ። እቲ ቀንዲ ግን ክታበት ክርከበሉ ይኽእል ድዩ ኣይክእልን እዩ። ብዙሕ፣ ንኣብነት ኣብዚ ቀረባ እዋን ዓዲ እንግሊዝን ጀርመንን ናይ ክታበት ፈተነ ክገብራ ምዃነን ገሊጸን ኣለዋ። ኣሜሪካ እውን ብዙሕ ምንቅስቃስ ትገብር ኣላ። ብወገን እስራኤል እውን ኣሎ ይበሃል ኣሎ። ብዝኾነ እዚ ቫይረስ እዚ ክሳብ ሕጂ ብልክዕ እንታይነቱ ተፈሊጡ የለን። ክታበት ክርከበሉ ይኽእል ዶ ኣይክእልን እዩ ዝብል ሕቶ እውን ገና ኣይተመለሰን እዩ ዘሎ። እዚ በቲ ስነ ፍልጠታዊ መንገዲ ዝለዓል ሕቶታትን ተኽእሎታትን ንምትንካፍ ኢለ ኣምፅአዮ። ኣብቲ ናይ ሕብረተሰብና እንተመጻእና ኸዓ ኣብቲ ፈለማ እዋን ከም ዝረኣዮ ዝነበረ ኣብ ቻይና ብዙሕ ጸለምቲ እውን የለውን። ምናልባት እውን እንተልዮም ኣይትንክፎምን እዩ፣ ኣብ ጸለምቲ ኣይሰግርን እዩ፣ ኣይሕዝን እዩ ዝብል ይዝርጋሕ ነይሩ። ሓቅነቱ ብዙሕ ክትፈልጦ ዘይትኽእል ከመይ ገይሩ ደኣ ንጸለምቲ? በቲ ሓደ ወገን ከዓ ምናልባት ወይ ናይ ሬዚስት ምግባር ወይ ናይ ነቲ ቫይረስ ንምቅዋም ዘኽእል ስርዓተ ኣካላት ክህልወና ይኽእል። ምኽንያቱ ትብል ከም ይኸውን እዩ ተልዕሎ እምበር ሓቅነት ሃልይዎ ኣይኮነን። ምናልባት ምስቲ ከባቢና ንኣብነት ኣፍሪቃ እንተረእኻዮ ሙቐት እዩ ዝበዝሐ ክፋላቱ። ስለዚ እቲ ኣብ ሙቐት ዘሎ ተፈጥሮኣዊ ኣቃውማ ኣካላትና እውን ገለ ዶ ንዕኡ ዝቃወም ይህልወና ይኸውን ዝብል ሕቶ ኢኻ ተልዕል። ኣብ መወዳእትኡ ግን እዚ እውን ሓሶት ምዃኑ ባዕሉ ኣመስኪሩ። ንብዙሓት ጸለምቲ ጥራይ ዘይኮነ ኣሕዋትና ኤርትራውያን ተለኺፎም ባዕሎም ብድምጾም ተለኺፎም ከም ዝነበሩን ከም ዝሓወዩን ዝሞቱ እውን ከም ዘለዉ ክረጋገጽ ክኢሉ። ካልእ ጎኒ ጎኒ ዝኸይድ፣ እዚ እውን ይቐትለዩ በርበረ ተባሂሉ በርበረ ስለ ንበልዕ ምኽንያት መጺኡ እሱ ጥራይ ዘይኮነ ብገለ ከባቢ ከዓ ኣረቂ በቃ ኣብኡ እንከሎ ይቅትል ዘብሎ ተባሂሉ ኣረቂ ምስታይ ኣብ ኢድካ ከም ኣልኮል ምጥቃም ብዙሕ ይረአ ነይሩ። እዋ፣ መቸም ኣብ ገዛ ምዕጻው ዘይፈጥሮ የብሉን። ብዙሕ ቤላ ቤለው በዝን በዝን ይቕልቀል ነይሩ። ብዝኾነ መወዳእትኡ እቲ ክዕውተካ ዝኽእል እቲ ኣብ ከባቢኻ ዘሎ መምርሒታት ናይ ሚኒስትሪ ጥዕና ብግቡእ ምትግባር እዩ። ርሕቀትካ ምሕላው ንኣብነት ካብ ምሳኻ ዘሎ ሰብ 2 ሜትሮ እንተወሓደ 2 ሜትሮ ክትርሕቕ ከም ዘለካ፣ ብኢድካን እቲ ተናኽፎ ብኻልእ ኣካላትካ ብቐንዱ ከዓ ብኢድካ ዘብል ምኽንያት እንታይ እዩ? ኢድካ ኣብ ሓፂር እዋን ሽዑ ንሽዑ ኣብ ውሽጢ ደቃይቕ ኣብ ኣፍካ፣ ኣፍንጫኻ፣ ዓይንኻ፣ ገጽካ ክትንክፈሉ ስለ ትኽእል እቲ ቫይረስ ኣብ ኢድካ እንተሃልዩ ብቐሊሉ ኣብ ውሽጢ ኣካላትካ ክኣቱ ዕድል ስለ ዝፈጥር፣ ንሱ እዩ እቲ ምርሕሓቕ ዘብል። እቲ ቫይረስ ኣብ ከባቢኻ ክህሉ ይኽእል እዩ። ምናልባት ደገ እንተወፃእካ እውን ሕጂ እቲ ደገ ዘይምውፃእ ዘበለ ከዓ እንታይ እዩ? ወላ በዚ ኣየር፣ ክፉት ኣየር እንከሎ ኣብ ቀቅድሜኻ በቲ ቫይረስ ዝተለኽፈ ሰብ ብኡ እናሓለፈ ወይ እንተሃንጢሱ ወይ እንተስዒሉ ንበል፣ ወላ ኣብቲ ኣየር ዝኾነ ዝረአ ዘይብሉ ኣብኡ እውን ክጸንሕ ይኽእል እዩ ንደቃይቕ ስለ ዝበሃል እዩ እቲ ኣብ ገዛ ምዕጻው መጺኡ ማለት እዩ። እቲ ዝሃንጠሰ ሰብ ንኣብነት ኣብ መንደቕ፣ ኣብ ሓፂን፣ ኣብ ዕንጨይቲ፣ ኣብ ካልእ ነገራት፣ ኣብ ክዳን እንተ ደኣ ዝኾነ ንጣር ናይ ንፋጥ ናቱ ወይ ናይ ምራቕ ናቱ እንተሃልዩ፣ እቲ ቫይረስ ኣብኡ እንተልዩ ነቲ ከባቢ እውን ተንኪፍዎ ኣሎ ማለት እዩ። ስለዚ ኣብ ዕንጨይቲ ይኹን ኣብ መንደቕ ይኹን ኣብ ሓፂን ይኹን ኣብ ባኮ፣ ኣብ ክዳን፣ በብሰዓታቱን መዓልታቱን ኣሎ። ገሊኡ ክሳብ 5 መዓልቲ ክጸንሕ ይኽእል እዩ ዝበሃል። ስለዚ እቲ ምትንኻፍ ከይፍጠር እዩ እቲ ሎክዳውን ወይ ድማ ኣብ ገዛ ተዓጾ ካብ ቤትካ ኣይትውጻእ ዝብል ሓሳብ መጺኡ። ኣበይ ኣሎ እቲ ቫይረስ? ብዓይንኻ ኣይትርእዮን ኢኻ። ቅድሜኻ ዝሓለፈ ሰብ ወይ ኣብ ከባቢኻ ዘሎ ሰብ ኣለዎ ዶ የብሉን እውን ንባዕሉ ክትፈልጦ ኣይትኽእልን። ንሱ ጥራይ ዘይኮነ፣ እቲ ዝያዳ ሕልኽላኽ ከም ዘለዎ ዝገብር ከ እንታይ እዩ? ሓደ ሰብ ነቲ ቫይረስ ሒዙ እንከሎ ወይ ን5 መዓልቲ ብውሑዱ 5 መዓልቲ ከም ዘለዎ ንባዕሉ ንሱ ከይፈለጠ ግን ከኣ ሰባት እናለከመ ክጸንሕ ይኽእል እዩ። ምናልባት እውን በዚ ድሕሩ ዝወፅእ ዘሎ ናብ ገሊኦም ሰባት እቲ ምልክት ንባዕሉ ኣይረኣይን እዩ። እቲ ቫይረስ ኣሎ፣ ከመሓላልፍዎ ይኽእሉ፣ ግን ምናልባት ተጻዋርነት ናቱ ስለ ዘለዎም ኣካላቶም ናይ እቲ ቫይረስ ምጽዋር ዓቕሚ ስለ ዘለዎ ንዕኦም ከይሃሰዮም ናብ ካልእ ሰብ ከመሓላልፍዎ ይኽእሉ እዮም። እዚ ሕልኽላኻት እዚ እምበኣር ዝኾነ ክሳብ ዝኸውን ኣብ ገዛኻ ተዓጾ፣ ኣብ ገዛኻ ተጸበ ከብል ዘገደደ ብዓለም ማለት እዩ። ንባዕሉ ቻይና ከመይ ገይራ እያ ተቆጻጺራቶ ኣብዚ እዋን እዚ ምስ ብዝሒ ህዝባ? እቲ ቀንዲ ረቋሒ ዝበሃል ኣብ ዘለኻዮ ምዕጻው ነቶም ዝተለኽፉ ብፍላይ ከም ዘይንቀሳቐሱ ምግባር እዩ ነይሩ። እቲ መልከፍቲ ግን ከምቲ ዝበሃሎ በቲ ዝተዋህበ ሓበሬታ ክሳብ 3,000፣ እቲ መልከፍቲ ዘይኮነ እቶም በቲ ቫይረስ ዝሞቱ ልዕሊኡ ክኸይድ ይኽእል እዩ ይብል። ኣብ ሓደ ስነ ፈልጠታዊ መጽናዕቲ ዝተገብረ እንታይ እዩ ዝብል፣ ሓደ ሰብ እንተ ደኣ ሓሚሙ ሃልዩ ኣብ ከባቢኡ ሸውዓተ ሰባት ክልክም ይኽእል እዩ ብገምጋማዊ ቁጽሪ ማለት እዩ። መስለኒ ብዙሕ ሓበሬታታት ኣብዝሐ ኣብኡ ክሰርሕ ክትርጉም ስለ ዝቐነኹ ክኸውን ይኽእል እዩ። ምናልባት ከም ሕቶታት ኣብ ዝለዓለሉ እዋን እንተመለስና ይሓይሽ። ኣብ ሰራ ናባኸ ክገድፎ። ኣዝዩ ኣገዳሲ ዝኾነ ዕሙቕ ዝበለ ሓበሬታ ኢኻ ሂብካና። እሱ እውን እዩ ዘገድስ፣ እቲ መሰረታዊ ዝበሃል ሓበሬታታት ክፈልጦ ስለ ዘለዎ እቲ ሕብረተሰብና እሱ እዩ ኣዝዩ ጠቓሚ ዝኾነ ሓበሬታ እዩ። ምኽንያቱ ብቐጻሊ ኣብ ምትርጓምን ኣብ ምንባብን ሓበሬታ ኣብ ምሃብን ትርከብ ስለ ዘለኻ እውን ብኸመይ እቲ ዝዓበየ ናይ ሓበሬታ ዕድል እስኻ ክትገልጾ ሓሲብና ማለት እዩ። ሕጂ ምናልባት ናብቲ ኣብዚ እዋን እዚ ኣብ ሃገረ ስዊዘርላንድ እውን ስለ ዘለና በቲ ኣብዚ እዋን እዚ ዘሎ ናይ ፌደራል መንግስቲ ሓበሬታታት እንታይ እዩ ዘሎ፣ ኣብ ከመይ ኩነታት እዩ ዘሎ ዝብል ሓበሬታ ክንሰግር። ቅድሚኡ ግን ምናልባት ኩሉ ሰብ ኣብዚ እዋን እዚ ኣብ ገዛ ስለ ዘሎ፣ ኣብ ገዛ ምህላው ማለት ከዓ ክሳብ ክንደይ ጸቕጢ ምዃኑ፣ ብፍላይ ዝሰርሕ ንዝነበረ ሰብ፣ ይንቀሳቐስ ንዝነበረ ሰብ ከቢድ እዩ። ምናልባት ቆልዑ ዘለዎ ሰብ ኣብ ገዛ ንቆልዑ ክሕግዝ ዝኽእል፣ በይኑ ዝኾነ ሰብ ከዓ ከምኡ ኣብ ገዛ ንበይኑ ክዕጾ ክእል። ኣብቲ መጀመርታ ካባይ ጀሚርካ ግጉይ ኣረዳድኣ ነይርና። ገዛ ክፈሉ ምስ ተባህለ ዋላ እውን ምዝዋር ዝፍቀድ እውን ኣይመሰለናን ነይሩ ማለት እዩ። ኣብ ገዛ ተዓጺና ክልተ ሰሙን ሙሉእ ደገ ዝበሃል ከይረኣና፣ ኣየር፣ ጥዑም ኣየር እውን ከይረኸብና ዝነበርናሉ ግዜ ነይሩ እሞኒ፣ ኣብዚ እዋን እዚ ግን ከምኡ የለን። ሰብ ክዛወር ይኽእል እዩ፣ ክንቀሳቐስ ይኽእል እዩ። ጥራይ ከምቲ ዝበልካዮ ርሕቀቱ ክሕሉ ኣለዎ እምበር፣ ብፍላይ ኣብ ገጠር ክውን ዝበለ ቦታ ዘሎ ሰብ ብበረኻታት ድዩ ብገለ ደቁ ሒዙ ድዩ በይኑ ድዩ ክዛወር ይኽእል እዩ እሞ፣ ሳባ፣ ኣብዚ እዋን እዚ ምናልባት ኣብ ኣልሸተን ስለ ዘለኹ ቁሩብ ከተማ ክውን ኢሉ እዩ። ግን እንታይ ትገብሪ ኣለኺ ኣብ ገዛ? ከመይ ትሕልፍዮ ኣለኺ ኣብ ገዛ ምዕጻው? ምናልባት እንታይ ትገብሪ ኣለኺ? ብኸመይ ትሕልፍዮ ኣለኺ እዚ ግዜ? እወ፣ ኣብ ሳራ፣ እንተ ዝበልክዮ ኣብቲ መጀመርያ ግዜ ዳርጋ ገዛኻ ተዓጾ ማለት ኣይትውጻእ ዝብል ሓበሬታ ስለ ዝነበረ ቁሩብ ስክፍታታት ነይሩና። ክንወጽእ ኣይከኣልናን፣ ማለት ኣብ ገዛ ጥራይ ኮፍ ንብል ነይርና። ድሓር ግን ድሕሪ ሰሙን ዳርጋ ክንንቀሳቐስ ጀሚርና። ምሸት ምሸት ንወጽእ ማለት እዩ፣ ወክ ንምግባር ማለት እዩ። ሕጂ ዳርጋ ብዙሕ ሰብ ኣይትረኽብን ኢኺ። ስሕት ኢሉ፣ ንኣብነት ካባኺ ዝረሓቐ ሰብ ሓደ ሓደ፣ ሓደ ሓደ ወይ ከዓ ድጎዩ ሰባት ስፖርት ዝገብሩ ገለ እንተዘይኮይኑ ብዙሕ ኣይትርእን ኢኻ። ስለዚ እቲ ሰብሲ እቲ መምርሕስ ናይ ብሓቂ ተቐቢልዎ ኣብ ገገዝኡ እዩ እንታይ ኮይኑ ነይሩ። ዋላ ሾፒንግ ክትገብር እንተኸይድከውን ከምኡ። ካብቲ መጀመርያ ዝነበሮ፣ እቲ መጀመርያ ብጣዕሚ እዩ። ዋላ እስኺ ኣጋጢሙ ክኸውን ይኽእል፣ ዋላ ዓብዲ ኣጋጢሙካ ክኸውን ይኽእል እዩ። ምኽንያቱ እቲ ሰብ ክዕጾ እዩ ስለ ዝተባህለ እቲ ድኳናት ብጣዕሚ ሸበድበድ ነይሩ፣ ብጣዕሚ ሆሆ ነይሩ። ኬድኪ እውን ስቤዛታት ዘይትረኽብሉ ሰዓታት ነይሩ እዩ። ምኽንያቱ ኣዝዩ ከቢድ ስለ ዝነበረ። ድሓር ግን እናፈኾሰ እናፈኾሰ ምስ ከደ ዳርጋ እቲ ሰብ ኣይትርእን ኢኻ ኣብ መገዲ ማለት እዩ። ድሕሪ ሰለስተ ቅነ ኮይኑ ግን ቆልዑ ክወፁ ጀሚሮም፣ ምስ ስድራ ቤቶም ማለት እዩ። ብብሽክለታ ይወፁ። ኣብቲ ናይ መፃወቲ ቦታ እውን ካብ ሓሙሽተ ከይትበዝሑ ስለ ዝተባህለ ሓሙሽተ ሰብ ወይ ክልተ ወይ ሰለስተ ሰብ ጥራይ ኢኻ ሰብ ኣይትርእን ኢኻ። ኣነ ግን ክሳብ ሕጂ ኣየቋረፅኩን። ሓይሽ ዳርጋ ምሸት ምሸት ቀፃሊ እየ ዝወፅእ ዘለኹ፣ ምክንያቱ ወክ ክገብር ስለ ዝደሊ ማለት እዩ። ነቲ ዝኸደ ቦታታት ተረሓሒቑ ዝኸይድ ሰብ ተዘይኮይኑ ከምዚ ግሩፕ ኮይኑ ትርእዮ ሰብ ዳርጋ የለን። ስሕት ኢለ ከምዚ መንእሰያት ርእየ ሰለስተ ኣርባዕተ ብሓንሳብ። ዝበዝሕ ሰብ ግን ከምዚ ዝብለክ ዘለኹ እዩ፣ ተረሓሒቑ ይኸይድ ወይ ስፖርት ዝገብር ክጎይ እዩ ክትርኢ እምበር ዳርጋ ፀሚ ቦታታት። ስለዚ ፅቡቅ ክገልፅ ክኽእል ማለት እዩ። ስለዚ እቶም ቆልዑ ኣብዚ ጎረቤት ጎረባብትና ዘለዉ እውን ኣብቲ ሳዕሪ ወፂኦም ትሕት ኢሎም ብዙሕ እውን ኣይኮነን። ፅቡቅ። እቲ ከምቲ ዝበልክዮ እቲ ምንቅስቃስ እውን ኣገዳሲ ስለ ዝኾነ ንኣካላትና ክትንቀሳቀስ እውን ፅቡቅ እዩ። ዝተወሰነ ሰዓታት ማለት እዩ ወፂኻ ክትዛወር ፅቡቅ እዩ፣ ክትንቀሳቀስ ኣዝዩ ኣገዳሲ እዩ። ምክንያቱ እቶም ብፍላይ ኣብ ገዛ ከዓ ሕጂ እቶም ስድራ ቤት ዘለና እቲ ግዜና ምስ ስድራ ቤትና ከነሕልፎ ክንጥቀመሉ፣ ደቅና ክንምህረሉ፣ ግዜና እውን ምስ ደቅና ከነሕልፍ ዕድል ኣለዎ። እሱ ጥራይ ዘይኮነ ብፍላይ እቶም መንእሰያት እውን ኣብ ገዛ ኮይኖም ክምሃሩ ክእሉ እዮም። ብዙሕ ግዜ ምናልባት ኣብ ገዛ ምህላው ካልእ ነገር ንኸይትገብር ዝዓግት ኣይኮነን። ክትምሃር ትኽእል ኢኻ፣ ከተፅንዕ ትኽእል ኢኻ። ብዝተኻእለ መጠን ነቲ ኣብ ገዛ ምህላውናስ ናብ ረብሓና ክንቅይሮ ከም ዘለና ብደረጃ ስድራ ቤት ይኹን ብደረጃ ውልቀ ሰብ ይኹን ኩላትና ነቲ ዘሎ ግዜ ናብ ረብሓና ክንውዕሎ ከም ዘለና እየ በዚ ኣጋጣሚ ክጠቅስ ዝደሊ። ዓብዳት ናባኻ ክንመፅእ ምናልባት ኣብዚ እዋን እዚ ዝተፈላለየ መምርሒታት ይወፅእ ኣሎ ብፌደራል መንግስቲ ስዊዘርላንድ ማለት እዩ። ዕለት 16 እውን ሓደ ኣኼባ ገይሮም ሓበሬታ ኣመሓላሊፎም ኣለዉ እሞ ብሓፈሻ እንታይ እዩ ዘሎ እቲ ኩነታት ኣብዚ እዋን እዚ እቲ ብፌደራል መንግስቲ ዝወፅእ ዘሎ መምርሒታት? እቲ መምርሒታት በብግዚኡ እናተመሓየሸን እናተቐየረን ለውጢ እናተገብረሉን እንድዩ ዝመፅእ። ምናልባት እታ ወሳኒት ወይ ኣገዳሲት ዝብላ ኣየንትያ፣ ምስቲ ኣብ ገዛ ተዓፂናዮ ዝነበርና ኣብዚ ሕጂ እዋን ከምኡ ዲና ክንፀንሕ? ክሳብ መኣስ እዩ ኸ ከምኡ ክፀንሕ? ሰብ ስራሕ ነይሮም ካብ ስራሕ ጠጠው ዝበሉ፣ ኣብያተ ትምህርቲ ኩሉ ተዓፅዩ፣ ካልእ ኣገልግሎታት እውን ነይሩ፣ ማሕበራዊ ኣገልግሎታት ዝህብ ከም ሕክምና ይኹን ካልእ ኣብያተ ፅሕፈት። ስለዚ ክሳብ መኣስ እዩ ከምኡ ኢሉ ክፀንሕ ዝብል ሕቶ ይለዓል ነይሩ። ነዚ ንምምላስ እዩ ዝመስል ፌደራላዊ ቤት ምኽሪ ስዊዘርላንድ በብደረጅኡ ዝትግበር ሰለስተ ደረጃ ዘለዎ ሓደ መምርሒ ኣውፂኡ ኣሎ። እቲ ቀዳማይ እንታይ ዝብል፣ ካብ ዕለት 27 ወይ ድሕሪ ፅባሕ ሰኑይ ዝጅምር እዩ። ዕለት 27 ሚያዝያ 2020 ዝጅምር ይብል። ሆስፒታላት ቅድሚ ሕጂ ምናልባት ተገዲዱ እዚ ህፁፅ ረድኤት ዝደሊ ከም ሓደጋ ዘጋጠመ ሰብ ወይ ከቢድ ሕማም ዝሓመመ ሰብ እንተዘይኮይኑ ኣገልግሎት ኣብ ምሃብ ድልዋት ኣይነበራን። ፍርሂ ስለ ዝነበረ እዩ። ምናልባት በቲ ሕማም እቲ ዝተለኽፈ ሰብ ነቶም ኣብኡ ዝሰርሑ ሰባት ይኹን ወይ ነቲ ብካልእ ሕማም ሓሚሙ ኣብኡ ንዝደቀሰ ሰብ ከይልክም ካብ ዝብል ስግኣት ኣብዚ ሕጂ እዋን ግን ካብ ዕለት 27 ሚያዝያ ካብ ሰኑይ ጀሚሩ እቲ ኣገልግሎት ከም ቀደሙ ንተመላለስቲ ተሓከምቲ ዝወሃብ ኣገልግሎት ከም ቀደሙ ክኸውን ምዃኑ መምርሒ ውፅኡ ኣሎ። ስቱድዮ ናይ ማሳጅ፣ ስነ ፅባቐ ፀጉርን ኮስሞቲክን እውን ዳግም ክኽፈት ምዃኑ ተፈቒዱ ኣሎ። እሱ ጥራይ ዘይኮነ እዚ መኻዚኖታት ናይ ሃርድዌርን ማእከላት መሸጣ ኣትክልትን ፍዮሪታትን እውን ዳግም ኣገልግሎት ክህብ ክጅምር ምዃኑ ተገሊጹ ኣሎ ማለት እዩ። ኣብቲ ካልኣይ ደረጃ ወይ ካልኣይ ተሰሪዑ ዘሎ ዕለት 11 ግንቦት 2020 ዝጅምር እዩ ዝብል። ኣብዚ ኸዓ እንታይ ዝብል፣ እቲ ግዴታዊ ትምህርቲ ማለት መባእታን ማእከላይን ደረጃ ክኽፈት ምዃኑ፣ ናይ ሸቐጥ ትካላት ወይ ደኳኩን እውን ዳግም ክኽፈት ምዃኑ እዩ ዝገልጽ። ኣብዚ ሕጂ ብዝርዝር ኣይገልጽን እዩ እቲ ናይ ሸቐጥ ትካላት ዝብል ኣየናይ ኣየናይ ምዃኑ በብሓደ ስለ ዘይጠቕሶ ብሓፈሽኡ ናይ ሸቐጥ ትካላት ወይ ደኳኩን እዩ ዝብል። ስለዚ ብኸምኡ ክንወስዶ እቲ ሃለኽቲ ነገራት ዝሸይጥ ብቐደሙ እውን ኣይተዓፅወን ኣብ ስዊዘርላንድ ከም ግሮሰሪታት ሚግሮ፣ ዲነር፣ ኣልዲ፣ ሊድል ካልእ እውን ናይ ብሕቲ ትካላት ኣይዓፀወን ነይሩ። ስለዚ እቲ ሽዑ ዝተዓፅወ ሕጂ ክኽፈት ዝበሃል ዘሎ ማለት እዩ ናይ ሸቐጥ ትካላት ብኸምኡ ክንርድኦ ክንፍትን ኢና። ብዝርዝር ስለ ዘይተተንከፈ ኩሉ ናይ ሸቐጥ ትካላት ክኸፍት እዩ ማለት እዩ እንተ ደኣ ብኸምኡ ተረዲእናዮ ማለት። ስለዚ ነዚ ሓበሬታ እዚ ኣብቲ ናይ ኤርትራውያን ማሕበር ኤርትራውያን ማሕበር ሜድያ ኣብ ስዊዘርላንድ ዝብል ተዘርጊሑ እንከሎ ብኣንበብቲ ወይ ተኸታተልቲ ዝለዓል ዝነበረ ሕቶታት፣ ናትና ኸ ናይ ሬስቶራንት ኸ ኣብያተ መግቢ ሆቴላት ዝብል ሕቶታት ይለዓል ነይሩ። እዚ ኣብ ሳልሳይ ደረጃ ዝተሰርዐ ኮይኑ ይስማዓኒ፣ ከምዚ ዝበልክዎ ብዝርዝር ሓበሬታ ስለ ዘየለ ማለት እዩ። ኣብ ሳልሳይ ደረጃ እንታይ ተሰሪዑ ኣሎ? እዚ ትካላት ሞያዊ ስልጠናን ዩኒቨርሲቲታትን ብኣካል ዘሳትፍ ወይ ገጽ ብገጽ ዘራኽብ ትምህርቲ ክህብ ይጅምር። ክሳብ ሕጂ ድሕሪ እቲ ሎክዳውን ወይ ድማ ድሕሪ እቲ ምዕጻው ብኦንላይን እዩ ዝግበር ነይሩ እቲ ትምህርቲ። ሕጂ ግን ካብ ዕለት 8 ሰነ ዝጅምር 2020 ማለት እየ፣ ብኣካል ክኸዱን ክመሃሩን ምዃኖም እዩ ዝገልጽ። ብዘይካዚ ኣብያተ መዘክር፣ መካነ እንስሳታት፣ ኣብያተ ንባብ ዳግም ክኽፈት፣ እቲ ምትእኽኻብ እውን ወይ እዚ ኣብ ምትእኽኻብ ወሪዱ ዘሎ ወይ ተገይሩ ዘሎ እገዳ እውን ክፈኩስ እዩ ዝብል። ሕጂ እንተ ደኣ ቤተ መዘክር፣ መካነ እንስሳታት፣ ቤት ንባብ ክኽፈት ኮይኑ፣ እቲ ሆቴላት፣ ኣብያተ መግቢ፣ ኣብያተ መስተ እውን ኣብዚ ከም ዝጠቓለል ገይረ ዝሓስቦ ኣነ። ምኽንያቱ እቲ ኣብ ምትእኽኻብ ተገይሩ ዘሎ እገዳ ክፈኩስ ካብ ተባህለ፣ ሓደ ቦታ ናይ ምትእኽኻብ ከዓ ከም ሬስቶራንት እንተሓሰብና ወይ ሆቴል ክፈኩስ እንተኾይኑ ሽዑኡ ክፍቀደሉ እዩ። ምናልባት ኣብዚ ክትግበር ዘለዎ መምርሒታት ክህሉ ይኽእል እዩ። እዚ ክሳብ ሕጂ ኣብ ካልእ ሃገራት እውን ዝግበር ዘሎ ኣፍካን ኣፍንጫኻን ብማስክ ሸፊንካ ናይ ምኻድን፣ ኣብ ከባቢኻ ዘሎ ሰብ ርሕቐትካ ሓሊኻ ኮፍ ምባል ወይ ክትበልዕ ክሰቲ እንተኾይንካ ወይ ክትዕልል እንተኾይንካ ማለት እየ። እዚ መምርሒታት እዚ እዩ እቲ ቀንዲ ኣብዚ እዋን እዚ ወፂኡ ክትግበር እንጽበዮ ዘለና። ሓንቲ ግን እንታይ ኣላ? ኣብቲ ናይ መባእታን ማእከላይን ደረጃ ናይ ሸቐጥ ትካላትን ዳግም ክኽፈት ዝብል እንታይ ኣጠቓሊሎም ኣለዉ? ኩነታት እንተፍቂዱ ይብል። ስለዚ ክሳብ 11 ግንቦት 2020 ኣብ ዘሎ ግዜ ካልእ ዘይተጸበናዮ ዘስግእ ኩነታት እንተዘይተፈጢሩ፣ በዚ ሕጂ ዝኸዶ ዘሎ እንተ ደኣ ቀጺሉ ክትግበር ምዃኑ እዩ ዘተንብህ። ኣብ ገለ ዘይተሓስበ ሃንደበታዊ ምልባዕ እንተጋጢሙ ግን ንሱ እውን ክትግበር ከም ዘይምዃኑ እዩ ዝትንክፍ። ዝኸበርኩም ሰማዕትና፣ እዚ ትከታተልዎ ዘለኹም ሬድዮ ብርሃን እዩ። ሬድዮ ብርሃን ከምቲ ኩሉ ግዜ ንገልጾ ካብ ስቱድዮ ሬድዮ ሎራ ካብ ከተማ ዙሪክ እዩ ዝመሓላለፍ። ምስ ኩላትና መሳርሕትና ብምዃን ኣብዚ እዋን እዚ ሰለስቴና ብዛዕባ ኮሮና ቫይረስ ንዘራረብ ኣለና። መደብና ክቕጽል እዩ። ሓንቲ ደርፊ ጋቢዝና ክንምለሰኩም ኢና። ምሳና ጽንሑ። ኣነ ምሳይ ደሊ ደሊ ብሪ ገርፋፍ ታይ ትዝሕልኒ ቅድሚ ፀሓይ ዶንጌኒ ማሕረስ ካብ ምሳረይ ደሊ እንዳኻሰስ በሊ እንተሲንክያ ሎሚ ዛሸሙጠያ ተሎ ካብታ ስንቅና ተሎ ከይረፍደና ብሪ ተሎ በሊ ብሻሞት ከይትሕመሊ። ታዞም ሰብኣይ ያሪጎም እዮም ግዲ፣ ታዞም ሰብኣይ ሸኪሎም እዮም ግዲ። ኣብ መንኮቦም ኮሎ ትምሳሮም፣ ውለድያ ይብሉኒ ነዲራ። በሉ ሰሚዐልኩም እየ፣ ሎምስ መሊሰኩም እየ። ንሱ እቲ ምሳኩም፣ ኣብ መንኮብ ኮሎ ምሳኩም። ኩሉ፣ ኩሉ፣ ኩሉ ርእሲ ግዲ ተወኪኑ። ብሪ። ኣቤት የብሪ ብሪ ሰንፈላሎ፣ በዛ ውዒልኪ ተሪፍኪ ሕድሮ። ሓየት ዝበዕለይ ግራት ክልምጾ፣ ኣበይ ነበርኪ ብሪ ብሪ ዓብሖ። ኣትሎ ኸሌ፣ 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 ቆመጭ ዕንዶ ማሕሲ ዘይተዝልሊ። ሳሕ ሰሪሐ መሓዝ ከጣቡ፣ ረባ ኮስቲራ ቆልዑ ከፋኑ። ገዛ ወፅየ ክጓይ በረኻ፣ ምስ ውዒለ ዱኻ ምስ ዋላኻ። ኣቱም የኹሉ፣ ኩሉ፣ ምእሳር ይደሊ ይደሊ፣ ብሪ ገርፋፍ ታይ ትዝሕልኒ፣ ቅድሚ ጸሓይ ዶንጌን ማሕረስ፣ እታ ምሳረይ በል እንዳሃሰስ፣ በሊ እንተሲንክያ፣ ሎሚ እዛ ሻሞጠያ፣ ተሎ ካብታ ስንቅና፣ ተሎ ከይረፍደና፣ ብሪ ተሎ በሊ ብሻሞጥ ከይትሕመሚ። ወይለከ ብሪ፣ ኣንቲ ምንታይ ኣበይ ውዒለ? ታዞም ሰብኣይ ኣሪጎም እዮም ግዲ፣ ታዞም ሰብኣይ ሸምጊሎም እዮም ግዲ። ኣብ መንኮቦም ኮለቲ ምእሳሮም፣ ክውለድያ ይብሉኒ ነዲሮም። በሉ ሰሚዐኩም እየ፣ ሎምስ መሊሰኩም እየ። ንሱ እቲ ምሳርኩም፣ ኣብ መንኮብ ከሎ ምሳርኩም። ኩሉ፣ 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 ርእሲ ወዲ ተኪኑ። ሃየስ ከበሊ ስበት ተኸተሊ፣ በልየ ድኩል በቲ ለማጽ ሓኽሊ። ኣየናይ እኳ ዓሊ እኳ ሓይሊ፣ ድኽምቲ ዓቕሚ ዓፍራ ዘይተንድሊ። ብሪ ዝዕፈ ሃየስ ከዓለለ፣ ሰብኣይ ረኺብኪ መብረ ዘይደሊ። እንታይ ዝሕቖ ሕቖኹም ጎቢጡ፣ ከምዘይ ወሓጠ ጠስመይ ገሓሒጡ፣ መልሓስ ነዊሑ ኣጥጊባኩም ስራይ፣ ሓያል ዕርፊ ከይትወጉ ብዕራይ፣ በሉ ረኣዩ ወየ ሓየት ብሪ፣ ኩል ሰቢራ ዕሻሻ ታሊ። ብሪ ኩሕሎ ዳላዩ ዳላ፣ ብዘይ ብኣኺ ዓለም ናይ ሕብራ። በሉ ረኣዩ ወየ ሓየት ብሪ፣ ኩል ሰቢራ ዕሻሻ ታሊ። ብሪ ኩሕሎ ዳላዩ ዳላ፣ ብዘይ ብኣኺ ዓለም ናይ ሕብራ። በሉ ረኣዩ ወየ ሓየት ብሪ፣ ድኩን ሰቢራ ዕሻሻ ታሊ። ኩሕሎ ይወግሕ ድዮ ብዘይ ባኺ፣ ኩሕሎ ፍርቂ ኣካለይ ህይወተይ። ኩሕሎ ይወግሕ ድዩ ብዘይ ባኹ፣ ኩሕሎ ፍርቂ ኣካለይ ህይወተይ። ኩሕሎ ይወግሕ ድዮ ብዘይ ባኺ፣ ኩሕሎ ፍርቂ ኣካለይ ህይወተይ። ይወግሕ ድዮ ብዘይ ባኹ፣ ይወግሕ ድዮ ብዘይ ባኹ፣ ይወግሕ ድዮ ብዘይ ባኹ፣ ይወግሕ ድዮ ብዘይ ባኹ። ሰይ። ኩሕለይ ይወግሕ ድዩ ብዘይ ባኹ፣ ኩሕለይ ፍርቂ ኣካለይ ህይወተይ። ኩሕሎ ይወግሕ ድዩ ብዘይ ባኺ፣ ኩሕሎ ፍርቂ ኣካለይ ህይወተይ። ኩሕለይ ይወግሕ ድዩ ብዘይ ባኹ፣ ኩሕለይ ፍርቂ ኣካለይ ህይወተይ። ይወግሕ ድዩ ብዘይ ባኺ፣ ይምቅር ድዩ ብዘይ ባኺ፣ ይወግሕ ድዩ ብዘይ ባኺ፣ ይምቅር ድዩ ብዘይ ባኺ። ኩሕሎ ፍርቂ ኣካለይ ህይወተይ፣ ኩሕሎ ናሃተብተብዮ ብዘይ ባኺ። ኩሕለይ ፍርቂ ኣካለይ ህይወተይ፣ ኩሕሎይ ናሃተብተብዮ ብዘይ ባኹ። ኩሕሎ ፍርቂ ኣካለይ ህይወተይ፣ ኩሕሎ ናሃተብተብዮ ብዘይ ባኺ። ይወግሕ ድዩ ብዘይ ባኹ፣ ይምቅር ድዩ ብዘይ ባኹ፣ ይወግሕ ድዩ ብዘይ ባኹ፣ ይምቅር ድዩ ብዘይ ባኹ፣ ይወግሕ ድዩ ብዘይ ባኺ፣ ይምቅር ድዩ ብዘይ ባኺ፣ ይወግሕ ድዩ ብዘይ ባኺ፣ ይምቅር ድዩ ብዘይ ባኺ፣ ይወግሕ ድዩ ብዘይ ባኹ፣ ይምቅር ድዩ ብዘይ ባኹ፣ ይወግሕ ድዩ ብዘይ ባኹ፣ ይምቅር ድዩ ብዘይ ባኹ። ኣብኡ ተጠቒሱ ዘሎ ከምቲ ንሪኦ ዘለና፣ ዋላ እኳ ዕለት 27 ከም ዝተባህለ በብመድረኹ በብክፋሉ ካብ ዕለት 27 ጀሚሩ ስጋብ ዕለት 8 ዝቕጽል፣ ኣገባብ ናይ ኣከፋፍታ እንተሃለወ፣ እቲ ናይ ምክልኻል ኣገባብ ግን ከም ዘለዎ ጸኒዑ ክጸንሕ ከም ዘለዎ እዩ ኣብኡ ተጠቒሱ ዘሎ። እቲ ብኣገባብ ኢድካ ምሕጻብ፣ እቲ ርሕቀትካ ምሕላው፣ እቲ ብፍላይ ከኣ እቲ ደገ ኣብ ትወጻሉ እዋን ክትገብሮ ዘለካ ጥንቃቐ፣ ናይ 2 ሜትሮ ርሕቀት ምሕላው፣ እዚ ኩሉ እቲ እቲ ሕግታት እቲ ኣቐዲሙ ንኣገባብ ምክልኻል ዝመፀ መምርሒታት ንእግረ መንገዱ ጸኒዑ ከም ዘለዎ ጸኒዑ ክጸንሕ ከም ዝኽእል እዩ። ብፍላይ ስጋብ ዕለት 8 ዘሎ ግዜ ማለት እዩ። ከምዚ ኣቐዲምካ ዝገለጽካዮ ካብ ድሕሪ ዕለት 8 ዘሎ ግዜ ምናልባት እቲ ንምትእኽኻብ ዝምልከት ሕጊ ወፂኡ ዝነበረ ክፈኩስ ይኽእል ኢሎም ጠቒሶም ኣለዉ። ክሳብ ሽዑ ዘሎ ግዜ ግን ኩሉ እቲ ኣብ ኣቐዲሙ ዝተባህለ ብጉጅለ ዘይምዃን ገለ ዝብል ጸኒዑ ክቕጽል እዩ። ከምዚ ንሪኦ ዘለና እውን ዝተፈላለየ ሰባት ካብ ሓሙሽተ ንላዕሊ ብሓንሳብ እንድሕር ተኣኪቦም ጸኒሖም እውን መቕጻዕቲ ይወሃቦም ኣሎ። ሓሙሽተ ሰባት ጥራይ ዘይኮነ ዋላ እውን ክልተ ሰባት ኮይኖም ተጸጋጊዖም ኮፍ እንድሕር ኢሎም መቕጻዕቲ ዝመጾም ሰባት እውን ሓበሬታታት ንረክብ ኣለና። ስለዚ ንእግረ መንገደይ እዚኣ ክምልኣልካ ኢለ እየ። ጽቡቕ ሓበሬታ እዩ። ተስፋ ንገብር ከምቲ ዝገለጽካዮ እንተ ደኣ ቲፍ ከይዱ እንተ ደኣ ትሒቱ ወይ ከዓ ከም ዘለዎ እንድሕር ቀጺሉ እዩ። እንተ ደኣ እቲ መልከፍቲ መሊሱ በዚሑ ይውስኽ እንድሕር ኣሎ ግን እሱ እውን ክጸንሕ ከም ዝኽእል እዩ ተገሊጹ። ኣብኣ ክምልኣልካ ስለ ዝደለኹ እየ። ምናልባት ኣብዚ ተወሳኺ እንድሕር ዘይብልና ሳባ ኣብ ዘለክ ድዩ ትብልዮ ተወሳኺ? ኣነ ተወሳኺ ዘይኮነሲ ሓንቲ ሕቶ ክሓታ ዝደሊ እንታይ እያ? ንኣብነት ሕጂ ሲ እቲ ኣብ ስዊዘርላንድ ዘሎ መልከፍትን እቲ መጠነ ሞትን ሲ ማለት ብዝተፈላለየ መገዲ ክትፈልጦ ትኽእል እንዲኻ፣ ግን ኣብቲ ሬድዮና እውን እንተተዛረብናሉ ኣይከፍእን እዩ ካብ ምባል እየ። ንኣብነት ዕለት 27 እዚ ክብሎ ዝፀንሐ ክኽፈት እዩ፣ ዕለት 11 እውን ይበሃል ኣሎ። ግን እቲ መጠን ሞትን እቲ መጠን መልከፍትን እናፈኾሰ ከይድ ስለ ዘሎ ድዩ ነዚ ንምትግባር ወጥን ወፂኡ ዘሎስ ዋላስ እንታይ እዩ እቲ ማለት ከምቲ ዓዲ ተኸታቲሉ እናተርጎመን ሓበሬታን ከዓ ብቐረባ ረኽቦ ስለ ዘሎ ሲ እንታይ እቲ መበገሲኦም ነዚ ጉዳይ እዚ ንምፍኳስ ነዚ ጉዳይ እዚ ከዓ ንምኽፋት ሓሊን ወይ ከዓ ውጥን ወፂኡ ዘሎ ምጥቃሱ ሲ ኣገዳሲ ኮይኑ ይስምዓኒ። እንታይ እዩ ሳቢ ከምዚ ኣቐድም ኣቢልካ ክገልፅዮ ዝፀናሕኺ እቲ ኣብቲ መጀመርታ ከምቲ ዝተዓዘብናዮ ከምቲ ንሪኦ ዝነበርና ኣብቲ መጀመርታ እቲ መጠን ናይቲ መልከፍቲ ብኣዝዩ ልዑል ናህሪ እዩ ዝውስኽ ነይሩ። 1000፣ 1000ን ገለን ብሓደ ለይቲ ወሲኾም ዝሓድሩሉ ግዜ ነይሩ። ሞት ከዓ ከምኡ 20፣ 30፣ 40፣ 50 እንዳበለ ይውስኽ ነይሩ ኣብ ሓደ ለይቲ ማለት እዩ። ሎማዓንቲ 16,000 ዝረኣኽዮ ወይ 15,000 ዝረኣኽዮ ፅባሕ 17,000 ገለ ኮይኑ ዝፀንሓኪ። ሕጂ እቲ ናህሪ ይውስኽ ነይሩ። ሕጂ ንኣብነት ኣብዚ ሕጂ ኦንላይን ከፊተ ዝሪኦ ዘለኹ 28,275 ፖዚቲቭ ኮንፊርም ድብል እቶም ፖዚቲቭ ቴስትድ ወይ ከዓ ዝተለኽፉ ሰባት ማለት እዩ። እቶም ዝተለኽፉ ሰባት 28,275 ይብል ኣሎ። ብመንፅሩ ዝሓወዩ ሰባት ከዓ 20,600 ይብል ኣሎ። ዝሞቱ ከዓ 1,549 ኢሉ በብካንቶኑ ኣቐሚጥዎ ኣሎ። ሕጂ ኣብዚ እንታይ ኢና ንርኢ? ኣብቲ መጀመርታ ዝነበረ መጠን ናይቲ መልከፍቲ ኣዝዩ ልዑል፣ እቶም ዝሓውዩ ኣዝዮም ውሑዳት፣ እቶም ዝሞቱ ከዓ ብመንፅሩ ከምኡ እንዳበዝሑ ይኸዱ ነይሮም። ኣብዚ እዋን እዚ ግን እቲ መጠን ናይቲ መልከፍቲ 28,000 ካብ ዝኸውን ሲ ሳልስቲ ራብዕቲ ገይሩ ኣሎ ክንብል ንኽእል ኢና። ሕጂ እቲ ቁፅሪ ናይ መልከፍቲ እንዳወሓደ ይኸይድ ኣሎ። ብኡ መንፅር ከዓ እቶም ዝሓውዩ ከዓ በዚሖም ኣለዉ ሕጂ። ስለዚ ኣብ ሞት እውን ብመንፅር እቲ ዝሓመሙ ክትሪኦ እንከለኻ ብመንፅር ናይ ካልኦት ሃገራት እውን ክትሪኦ እንከለኻ ደሓን እዩ ኢኻ ክትብሎ ትኽእል። ብመንፅር እቲ ልዕሊ 28,000 ሓሚሙ 1,500 ሰብ ጥራሕ ሞይቱ ክትርኢ እንከለኻ ብመንፅር እቲ ውሑድ ሰባት ሓሚሞምን ብዙሓት ዝመትዎን ሰባት ክትሪኦ እንከለኻ ማለት እየ። ስለዚ እቲ ናብ ከምዚ ደረጃ ዘብፅሖም ኢለ ዝሓስብ ኣነ መጠን ናይቲ መልከፍቲ እንዳወሓደ ናይቶም ዝሓውዩ እንዳበዝሐ ይኸይድ ስለ ዘሎ እዩ ኮይኑ ዝስምዓኒ። ምናልባት ዓብዳት እውን ዝያዳ ከብርሆ ክእል። እቲ ዓብዳት ክምልሳ ምዛ ስኺ ዝበልክያ ኣብታ ሕቶይ ከዓ ኣነ እንታይ ክውስኽ ደሊ መስለኪ? ምናልባሽ ብሩህ ክኸውን ገሊኡ ሰብ እንታይ ይብል ነዚ ናይ ካልኦት ዓድታት ናይ ካልኦት ሃገራት እውን ብምዝማድን ብምርኣይን ናይ ቁጠባ ጉዳይ እውን ስለ ዝምልከት፣ ምክንያቱ እቲ ሰብ ይሓምም ኣሎ፣ ይመውት ኣሎ። ምስኡ ከዓ ብኡ ጎኒ ጎኒ ከዓኒ ነቲ ቁጠባ ናይቲ ሃገር እውን ኣብ ዝተሓተ ደረጅኡ ይወስዶ ኣሎ፣ ኣብ ክሳራታት ይእቱ ኣሎ። እሞ ነዚ እውን ኣብ ግምት ዘእተወ ዶ ይኸውን? እቲ ሕጅስ ሓደ ኣባሉ ምስቲ ናይ ቁጠባ ከዓ ንክገልፆ ዓብዱሲ ውስኽ ተበላ ነዚኣ እውን ፅቡቕቲ እያ መስለኒ። እወ ፅቡቅ ኣለኺ ሳባ። ፅቡቅ ሓሳብ እዩ። ማለት ሰብሲ ተዓፅዩ ክሳብ መዓስ ክፀንሕ? እንተተኻኢሉ ንክልቲኡ ጎኒ ጎኒ ክትከዶ እዩ እቲ ዝበለፀ። ማለት በቲ ሓደ ወገን ነቲ ቫይረስ ካብ ምልባዕ ወይ ከይሕዘካ ክግበር ዝግብኦ ስጉምትታት ኩሉ ክትወስድ፣ በቲ ካልእ ወገን ከኣ እቲ ቁጠባ ከም ዘለዎ ክቕጽል ስለ ዘይክእል ንብዙሓት ሃገራት ኣብ ዘይወፅኦ ዓዘቕቲ እዩ ዝሸመን ዘሎ። ስለዚ ክልቲኡ ጎኒ ጎኒ ክኸይድ ስለ ዝተደለየ እዩ በቲ ትብልዮ ዘለኺ። እቲ ምልባዕ ገና ኣየቋረፀን ኣሎ፣ ግን ካብ ሃገር ናብ ሃገር ይፈላለ። በዚ ኣብ ሰራ ትገልጾ ዝጸንሐት ቁጽሪ ክትሪኦ ከለኻ፣ ንኣብነት ብደረጃ ዓለም ኣብዛ ሰዓት እዚኣ፣ ኣብዛ ሕጂ ንሕና ንዛረበላ ዘለና ሰዓት፣ ብገምጋም 2,710,000 ተለኺፎም ከም ዘለዉ፣ እዚ ግን ዝተረጋገጸ ማለት እዩ። እዚኦም ብሕክምና እቲ ቫይረስ ከም ዝሓዞም ዝተረጋገጹ። በቲ ኣብ ቻይና ዝተገብረ መጽናዕቲ እዞም ሰባት እዚኦም ብሸውዓተ ክነራብሖም ኣለና እዩ ዝብል። ብሓቂ ክትሪኦ ከለኻ፣ እቲ ዝተለኽፈ ተባሂሉ ዝምዝገብ ሰብ ብውሑዱ ሸውዓተ ሰባት ኣብ ከባቢኡ ከም ዘለዉ ክነረጋግጽ ክንክእል ኣለና እዩ ዝብል እቲ መጽናዕታዊ ጽሑፍ። ስለዚ ብደረጃ ዓለም ክትሪኦ ከለኻ ከባቢ 14 ሚልዮን ከይዱ ኣሎ ማለት እዩ በዚ ኣብዚ ተዋሂቡ ዘሎ። ግን እቲ መጽናዕቲ ዝግበር ወይ እቲ ዳህሳስ ዝግበር ኣብ ኩለን ሃገራት ማዕረ ኣይኮነን። ገሊአን ነንዝመፀን ሓሚሙ ነንዝመፀን ቼክ ምስ ገበራ ወይ መርመራ ምስ ገበራ ዝብልኦ እዩ። ገሊአን ከኣ በቲ ብቴሌፎን ዝወሃብ ናይ ሕክምና ሓበሬታታት ምስ ዶክተር ዝግበር ሓበሬታ፣ ዝለዋወጥ ሓበሬታ ካብኡ ተበጊሰን እየን ነቲ ቁፅሪ ዝሕብርኦ። ስለዚ ብልክዕ ኣብ ዓለም ክንደይ ኣሎ፣ ብመንፅሩ ከኣ ኣብ ስዊስ ብልክዕ እዚ ቁፅሪ እዚ ድዩ ልዕሊኡ ዝኸይድ ድዩ ይውስኽ ዘሎ ይጎድል ኣሎ፣ ብዙሕ ክግበር ዘለዎ መጽናዕቲ ስለ ዘሎ እዩ፣ ኣነ ከምኡ ዝብል ዘለኹ። እንታይ ክብል ስለ ዝደለኹ እየ፣ እቲ መልከፍቲ ከምቲ ፈለማ ዝጀመሮ ኣዝዩ ዘስግእ ኣይኮነን። ኩሉ ሰብ ነቲ ብሚኒስትሪ ጥዕና ዝወፅእ መምርሒታት የተግብሮ ኣሎ። ኩሉ እንተዘይበልና ዳርጋ 95 99% ንበሎ። እቲ ብሚእታዊት ክትገልጾ እውን ከቢድ ስለ ዝኾነ ኣብ ገሊኡ ሓበሬታታት ዝወፅእ ኣሎ፣ ብፍላይ ንዓና ንኤርትራውያን ዝምልከት። ኣብ ደገ ኢና ስግኣት ናይ መቕጻዕቲ ስለ ዘሎ ንፈርህ እምበር ኣብ ገዛስ ንተኣኻኸብ ኢና ዝብል ሓበሬታ እውን ኣሎ። ንኣብነት፣ ቅድሚ ሳልስቲ ዝኸውን ሰብ ክዕልል ዝሰማዕኮስ ኣብ ከምዚ ቦታ ሓደ ሰብ፣ ነቲ ገዝኡ ዳርጋ ባር ቀይርዎ፣ ቢራ ይሸይጥ፣ ካርታ የጻውት ዝብል ሓበሬታታት ረኺበ ነይረ። ስለዚ ንሕና ነተግብሮ ዶ ኣይነተግብሮን ክሳብ ክንደይ ኣሎ እቲ ንሕና ነተግብሮ እንብሎ ካልእ ሕቶ እዩ። ሓበሻ፣ ወይ ከዓ እቲ ኤርትራዊ ንበሎ እቲ ምትእኽኻብ ኣብ ደገ ጥራሕ እዩ ዝመስሎ። እቲ ናይ ምትእኽኻብ ክግበር ዘይብሉ ዝበሃል ኣብ ደገ ጥራይ እዩ ዝመስሎ፣ ኣብ ገዛ ግን ነነድሕዱ ይባጻሕ እዩ ዝብል ሓሳብ፣ እዚ ሓበሬታ እውን ኣሎ። ስለዚ ኣብኡ ኸይከድና እንታይ ክብል ስለ ዝደለኹ እየ፣ እቲ ምልባዕ ኣሎ፣ ግን ከምቲ መጀመርታ ዝነበሮ ዘስግእ ዓይነት ኣይኮነን። ዝበዝሐ ሰብ ነቲ ዝወፅእ መምርሒታት ስለ ዘተግብሮ፣ ጎኒ ጎኒ ከዓ ብቁጠባ እውን ክንህሰ ስለ ዘይንደሊ፣ ኩሉ ሰብ ክሰርሕ ስለ ዝደሊ፣ ካብ ውልቂ ሰብ ጀሚርካ ብደረጃ ሃገር እውን ሃስያ ስለ ዘለዎ ክትግበር ስለ ዘለዎ እዩ ዝኸይድ ዘሎ። እንተ ደኣ እቲ ሞትን ዝርጋሐን ምልባዕን ኣስጋኢ ኮይኑ፣ እታ ሃገር ሕጂ እውን እቲ ዝበለጸ ሎክዳውን ወይ እቲ ምዕጻው እዩ ኣማራጺ ዘሎ። እንተ ደኣ ነቲ መምርሒታት እናተግበርካ፣ ክትቆጻጸሮ ብውሑዱ ንኸይሰፍሕ፣ ክትቆጻጸሮ እንተኽኢልካ ግን ምንቅስቃስ ከድሊ ስለ ዘለዎ እዩ ኣብኡ ተበጺሑ ዘሎ። እቲ ቁጽሪ ከምዚ ኣብ ሰራ ዝበለቶ ኣብ ስዊዘርላንድ፣ ኣብዛ ሰዓት እዚኣ፣ ኣብዛ ንዛረበላ ዘለና ሰዓት 28,275 ዝተለኽፉ፣ 20,600 ዝሓወዩ ይብል። ናይ ሞት ሓደጋ ዘጋጠሞም ከዓ 1,549። እዚ ቁጽሪ እዚ፣ ብካንቶናት ክዝርግሖ ከለኻ ኣብ ገሊኡ ካንቶናት ኣዝዩ ንሂሩ ዘሎ ምዃኑ የነጽር፣ ኣብ ገሊኡ ግን ውሑድ እዩ ዘሎ። ዘይተተንከፈት ካንቶን ከም ዘላ እውን ቅድሚ ሳልስቲ ርእየ ነይረ፣ ሕጂ ርግጸኛ ኣይኮንኩን ኣብዛ ሰዓት እዚኣ። ኣብቲ ጻዕቂ ህዝቢ ዘሎ ከባቢ ቁሩብ ኣስጋእነት ኣለዎ። ኣብተን ርሕቕ ኢለን ዝርከባ ገጠራት ውሑድ ህዝቢ ዝነብረን ግን ሓደ እቲ ዝተለኽፈ ሰብ ብቐሊሉ ክትረኽቦን ክትፈልጦን ቀሊል እዩ። ካልእ እውን እቲ ሎክዳውን ክግበር እንከሎ ካብኡ ናብኡ ይሓይሽ። ኣብዚኣ እንታይ እየ ክምዕዳ ዝደሊ ኣነ? ወላ እቲ ምንቅስቃስ ይሃሉ፣ እቲ ደገ ምውፃእ ይሃሉ፣ ብፍላይ ንቆልዑት ወይ ንኣሽቱ ደቅና ክንሕብሮም ዘለና ንነገራት ከም ሓፂን፣ ዕንጨይቲ፣ ባኮ ዝኣመሰለ ብኢድና ክንትንክፎ ከም ዘይብልና ክንገሩ ክኽእሉ ኣለዎም። ኣብ ገሊኡ ን5 መዓልቲ ይጸንሕ እዩ ይበሃል እዩ እቲ ቫይረስ። ኣብ ገሊኡ ንሰዓታት ጥራይ ክጸንሕ ይኽእል እዩ። ስለዚ እታ ምውፃእ ወላ እንተሃለወት ግን ጥንቁቓት ክንከውን ከም ዘለና፣ መምርሒታት ክንክተል ከም ዘለና ክዝንጋዕ የብሉን። ጽቡቕ ሓበሬታ እዩ። ምናልባት ምስኡ ተተሓሒዙ ዝኸይድ፣ ኣብዚ እዋን እዚ፣ እስኻትኩም እውን ትሕብርዎ ከም ዘለኹም ብመንገዲ እቲ ናይ ማሕበር ሜድያ ኤርትራውያን ማለት እዩ ትገልፅዎ ከም ዘለኹም፣ ሓረስቶት ስዊዘርላንድ ኣስታት 30,000 ሰራሕተኛታት ይደልዩ ከም ዘለዉ ዝገልፅ ሓበሬታ ጌርኩም ብዙሕ ግብረ መልሲ እውን መፂኩም ክምዝገብ ዝደሊ ሰብ ማለት እዩ። ከመይ እዩ እቲ ኩነታት? ስለምንታይ እዮም እቶም ሓረስቶት ክንዱ ዝኣክል ዓቕሚ ደልዮም? እቲ ግብረ መልሲ ናይ ኤርትራውያን ስደተኛታት ከመይ ርኢኻዮ? እዚ ኸ እንታይ እዩ ዝምህረና ንዓና ከም ኤርትራውያን? ኣብዚ ምስቲ ናይ ኮሮና ቫይረስ ዝተቐልቀለ ሓሳብ ብምዃኑ፣ መበገሲኡ እቲ ምስ SRF ወይ ድማ ናይ ስዊዘርላንድ ሬድዮን ማእከል ሬድዮን ቴሌቪዥንን ኢንተርቪው ዝገበሩ ወከልቲ ማሕበር ሓረስቶት ዝረኸብናዮ ሓበሬታ እዩ ነይሩ እቲ መበገሲ። ንሶም ኣብቲ ዝገበርዎ ቃለ መጠየቕ እንታይ ኢሎም? ኣብዚ ናይ ምህርቲ ምሕፋስ እዋን፣ ካብ ጎረባብቲ ሃገራት ብፍላይ ካብዘን ምብራቕ ኤውሮጳ ዝበሃላ ሃገራት ክሳብ 30,000 ሰራሕተኛታት ኣብ ምእካብ ምህርቲ ዝዋፈሩ ዓመታዊ ይመጽኡና ነይሮም። ኣብዚ ሰዓት እዚ ግን ብሰንኪ እዚ ወፂኡ ዘሎ መምርሒታት ናይ ሎክዳውን ወይ ናይ ምዕጻው ኩሉ ሰብ ኣብ ዘለዎ ተዓጽዩ ስለ ዘሎ፣ እዞም ሰራሕተኛታት እዚኦም ክመጽኡና ኣይኮኑን። ስለዚ እቲ ምህርትና ንከንቱ ከይጠፍእ ስግኣት ኣለና ዝብል ሓሳብ ኣቕሪቦም። ሕጂ ንሕና ካብዚኣ ኢና ተበጊስና። እሞ ከምኡ ካብ ኮነ ብዙሓት ኤርትራውያን ከ ኣለዉ ስራሕ ስኢኖም፣ ኣብ ምድላይ ዘለዉ ነዚ ዕድል እዚ ክጥቀሙሉ ይኽእሉ እዮም። ስለዚ ነዚ ሓሳብ እዚ ሒዝና ንኺድ እሞ ንሕተቶም ነቶም ማሕበር፣ ስለምንታይ ሰራሕተኛታት ስኢና ትብሉ? ብዙሓት ኤርትራውያን ስራሕ ዝደልዩ ስለ ዘለዉ ንዕኦም ሃብዎ ነቲ ዕድል ንበሎም ተባሂሉ ከም ሓሳብ ተበጊሱ፣ ተሓቢሮም። ንሶም ከዓ ጽቡቕ ሓሳብ እዩ፣ ግን መን ኣበይ ኣሎ? እቲ ዝሰርሕ ሰብ ኣበይ ኣሎ? መን እዩ? ኣይንፈልጥን ኢና ስለ ዝበሉ እምበኣርከስ ከምኡ ካብ ኮነ ንሕና ንመዝግብ፣ ነቲ ናይ ስራሕ ድልየት ዘለዎ ሰብ ንመዝግብ እሞ፣ ንህቦም። ንሶም ከዓ ወከልቲ ኣብ ካንቶኑ ስለ ዘለዎም፣ ምስቶም ኣብ ካንቶኖም ዘለዉ ከም ዝራኸቡ ይገብሩ። ብሓቂ ስራሕ እንተልይዎም ከዓ ነቶም ስራሕ ዝደልዩ ኤርትራውያን ዕድል ይህብዎም ካብ ዝብል፣ ባዕላዊ ተበግሶ ክንብሎ ይሓይሽ። ስለ ዝስማዓና ከዓ ኤርትራውያን ስለ ዝኾና እቶም ኣሕዋትና ስራሕ ኣይረኸብናን ዝብሉ ስራሕ ክረኽቡ ስለ እንደሊ። ንሱ ጥራይ ዘይኮነ እውን፣ ብእምነትና እዚ ስራሕ እዚ፣ ሞያ፣ ደረጃ ትምህርቲ ዝጠልብ ዓይነት ኣይኮነን። ኤርትራዊ ከዓ፣ ኣብታ ፈለማ ጥራሕ ንእሽተይ መምርሒ እዩ ዝደሊ እምበር ርሂፁ ክነብር ዝደሊ እዩ። ብተበግስኡ ብዙሕ ነገራት ክገብር ዝኽእል እዩ። ስለዚ ክንምዝምዛ ንኽእል ኢና ኢልና ተበጊስና፣ ነቲ ሓበሬታ ክንዝርግሖ ኣለና ኢልና ዘርጊሕናዮ። ኣብዚ እንታይ ትመጽእ ሓሳብ እሞ እዞም ሰባት እዚኦም ንሕና እንታይ ፈለማ ሓሲቡ፣ ኦንላይን ይመዝገቡ፣ ንኽፈቶሞ ኦንላይን ይመዝገቡ ተባሂሉ። እታ ኦንላይን ግን ነቶም ኣክሰስ ዘለዎም ወይ ነቶም ነዚ ዕድል እዚ ክረኽቡ ዝኽእሉ ሰባት ጥራሕ እዩ። ከምዚ ንብሎ ዘለና ከዓ እቶም ኣብዚ ስራሕ እዚ ክዋፈሩ ዝኽእሉ እቶም ሞያ ዘየጥረዩ ዕድል ዘይረኸቡ ሞያ ንኸጥርዩ፣ እቲ ናይ ትምህርቲ ዕድል እውን ብዙሕ ዘይረኸቡ፣ ስለዚ፣ ኣብ ኢንተርነት ኣትዮም ከፊቶም ከም ድላዮም ክምዝግቡን ክሰዱን ዘይክእሉ ሰባት ስለ ዘለዉ እንታይ ይገበር ዝብል ሕቶ ልዒልና። እምበኣርከስ ከምኡ ካብ ኮነ ሓንቲ መስመር ናይ ቴሌፎን ንኽፈት እሞ ነቶም ዕድል ዘይረኸቡ ሰባት፣ ዕድል ዘይረኸቡ፣ ነዚ ዕድል እዚ ክሓልፎም ዘይደልዩ ግን ከዓ ዓቕሚ ዘይብሎም ሰባት ክንሕግዝ ነዛ መስመር እዚኣ ከፊትናያ። ተኣምር እዩ ዲኻ ክትብሎ፣ ኣብ ውሽጢ ዝተወሰነ ሰዓታት ብዙሕ ሰብ ተመዝጊቡ ደው ኢሉ። እቲ ናይ ምድዋል በቲ ሓደ ወገን ሰብ ሰዓቱ የኽብር ዶ፣ ነቲ ዝተባህለ መምርሒ የተግብሮ ዶ ዝብል ሕቶ ክተልዕል እንከለኻ፣ ዋእ፣ ክሳብ ሰዓት 11 ናይ ለይቲ፣ ሰዓት 2 ናይ ለይቲ ዝደወለለይ ሰብ ነይሩ። እታ ቴሌፎን ኣነ ከፊተያ ነይረ። እዋእ፣ ክሳብ ከምኡ ዲና ነቲ መምርሒ ዘይንኽተል ዝብል ሕቶ ተልዕል። ሰዓታትን ዕለትን ተወሲኑ እንከሎ፣ በቃ 24 ሰዓት ክድውሉ ቅሩባት እዮም። እቲ መምርሒ እንታይ እዩ? ክንክተሎ ይግብኣና ዶ ይግብኣናን? ሓደ ካብቲ ክነተግብሮ ዘለና ኣብ ህይወትና፣ ብፍላይ በዚ ናይዚ ዓዲ እዚ ሕጊ ከኣ ክትከይድ እንከለኻ፣ እንተ ደኣ ናይ ስራሕ ሰዓታት ተባሂሉ ናይ ስራሕ ሰዓታት ኢኻ ክትከታተል ዘለካ። ክትክተሎ ኣለካ፣ ክተተግብሮ ኣለካ። ምናልባት ኣብዚ ዝድወል፣ ሰዓት 2 ናይ ለይቲ ዝድውለለይ ሰብ ክሳብ ክንደይ ክሃሲ ከም ዝኽእል ክርድኦ ኣለዎ። ኣብ ካልእ ሰብ ከምኡ እንተተተግቢሩስ እንታይ ይስምዓካ ይኸውን ኢኻ ትብል። በቲ ካልእ ወገን ከኣ እቲ ድልየት ናይ ስራሕ ክሳብ ክንደይ ምዃኑ ስለ ዘነጽረልካ ከኣ ትሕጎስ። ምኽንያቱ፣ ኩልና ከም ዝተኸታተልናዮ ኣብዘን ዝሓለፋ 5 ዓመታት ኤርትራውያን ስራሕ ኣይፈትዉን እዮም፣ ክሰርሑ ይደልዩን እዮም፣ ብሶሻል እዮም ክነብሩ ዝደልዩ ዝብል ብዙሕ ናይ ምክፋእን ናይ ጸለመን ሓበሬታ ይዝርጋሕ ስለ ዝነበረ፣ ነዚ ሓሶት ምዃኑ ዘረጋግጽ ቁጽሪ ተመዝጊቡ። ኣብ ውሽጢ እዘን ዝሓለፋ ውሑዳት መዓልታት ባዕሎም ወይ ብሓገዝቲ ብተሓባበርቲ ገይሮም ብኦንላይን ዝተመዝገቡን በታ ዝተዋህበቶም ሓንቲ መስመር ናይ ቴሌፎን ወላ ጻዕቂ ይንበር ወላ ብዙሕ ሰብ ከይተመዝገበ ተሪፉ ክኸውን ይኽእል እዩ ዝብል እምነት ይሃልወኒ። ግን ልዕሊ 1200 ክሰርሑ ድልየት ዘለዎም ኤርትራውያን ተመዝጊቦም። እዚ ቁጽሪ እዚ ውሑድ ኣይኮነን። እቲ ስራሕ ብሓቂ ክርከብ ድዩ፣ ብምሉኦም ነቲ ዕድል ክረኽብዎ ድዮም ኣይክረኽብዎን እዮም ዝብል ሕቶ ብሕጂ ኢና ክንሪኦ። ድሮ ርክብ ጀሚርና ኣለና። ኣብ መንጎ እንታይ ተቐልቂሉ ብዚ ከረድኣ ዝደሊ፣ ኩልና ከም ንፈልጦ እቲ ኣብ ገዛ ምዕጻው ንብዙሓት ከም ዘሰልቹ ገይርዎም እዩ፣ ከም ዝስልቹ ገይርዎም እዩ። ስለዚ እቲ ስዊሳዊ ይኹን ወላ ካልእ ኣብዚ ዓዲ እዚ ዝነበረ እሞ ኣቐዲሙ ሞያ ዘለዎ ሰብ፣ ብቋንቋ እውን ጽቡቕ ክረዳዳእ ዝኽእል ሰብ፣ በቃ ኮፍ ኢለ ግዜ ካብ ዝሕልፎ ወላ ኣብዚ ናይ ሕርሻ ክዋፈር እየ ዝበለ ስለ ዘሎ፣ ነቲ ዝተባህለ ቁጽሪ ከምቲ ዝጠቐስናዮ 30,000 ዘይኮነ ትሕቲኡ ከም ዝወርድ ገይርዎ እዩ። ደንጉዩ ብዝወፅእ ሓበሬታታት ንሶም እውን ገለገለ ናይ ስራሕ ድሌት ዘለዎም ሰባት ስለ ዝረኸቡ፣ እቲ ሽግሮም ብውሑዱ ብዝተወሰነ ዓቐን ከም ዝጎደለ ገሊጾም ነይሮም። ግን ንብምልኡ ነቲ ንሶም ዝጠለብዎ ናይ ጉልበት ብዝሒ ሸፊኑ ኣይብሉን እዮም። ዕድል ብሓቂ እንተ ደኣ ተገዲሶም እሰርሑ ሃልዮም ኮይኖም ብዙሓት ኤርትራውያን ዕድል ክረኽቡ እዮም ዝብል እምነት እዩ ዘለኒ። ጎኒ ጎኒ ኸኣ ካልእ ሓሳብ መጺእና ከም ማሕበር እሞ ከምዚ ዓይነት ብዝሒ ካብ ሃለወ፣ ክንድዚ ብዝሒ ካብ ሃለወ ካልእ እንታይ ክንገብር ንኽእል? ምስ መን ክንዘራረብ ንኽእል? ነዚ ቁጽሪ እዚ ሒዝና ክንካታዕ ንኽእል ስለ ዝኾንና እንታይ ክግበር ይከኣል ኣብ ዝብል ንመያየጥ ኣለና። እንታይ ኢና ክንገብር? ነዚ ቁጽሪ እዚ ድልየት ኣለዎ፣ ግን ዕድል ስኢኑ። መበገሲ ክኾነና ይኽእል እዩ ዝብል እምነት ኣለና። ኣበይ ገጽና ክንከይድ ኢና፣ ቀስ ኢልና ክንሪኦ ኢና። ብዝኾነ ግን እቲ ቁጽሪ ኣዝዩ ዘተባብዕን ኤርትራዊ ብሓቂ ሰሪሑ ክነብር ከም ዝደሊ ዘረጋግጽን ብምዃኑ የሐብነካ እዩ። እቲ ፍታሕ ግን ብሕጂ ኢና ክንሪኦ። ስለዚ እቲ ዝቕጽል ስጉምትኹም ሕጂ እንታይ እዩ ዝኸውን ዘሎ? ኣረኪብኩም ኣለኹም ማለት እዩ እቶም ዝተመዝገቡ ሰባት? እወ፣ ሕጂ ወግዓዊ ደብዳበ ተጻሒፉ ምስ ብዝሒ እቶም ሰባት፣ ምስ ሊስታ ናይቶም ሰባት ናብቶም ማሕበር ተመሓላሊፉ። ሕጂ መልሲ ኢና ንጽበ ዘለና። እንታይ እዮም ክገብሩ? እቲ ዝሓተትዎ ካባና ዝደለይዎ መሊእና ሂብናዮም ኣለና። ንሶም እንታይ እዮም ክገብሩ? ክመምዩ ድዮም ማለት ብዓቕሚ ናይቲ ሰብ፣ ብዕድመ፣ ብደረጃ ትምህርቲ፣ ብክእለት ቋንቋ፣ ብኸባቢ፣ እንታይ እዮም ክገብሩ? ካብኦም ንጽበዮ መልሲ እዩ። ምናልባት ኣብ ውሽጢ እዚ ዝመጽእ ዘሎ ሰሙን መልሲ ክህቡና ኢልና ንጽበ ኣለና። ሓበራዊ መግለጺ ወይ ሓበራዊ ሓበሬታ ክነመሓላልፍ እትስፎ። ኣቐዲምና እውን ብውልቆም ነቶም ዝምዝገቡ ዝነበሩ ንሕብሮም ነርና። ንሕና ነቲ ስጉምቲ እቲ ንወስዶ ዘለና እቲ ዕድል ስለ ዘሎ፣ ነዚ ዕድል እዚ ኤርትራውያን ክጥቀሙሉ ኣለዎም ካብ ዝብል ሰናይ ተበግሶ ደኣ እምበር፣ ነዚ ዝተመዝገበ ሰብ ንብምልኡ ስራሕ ክፍጠር እዩ ማለት ኣይኮነን ኢልና ኢና ኣበጊስናዮ፣ ኢልና እውን ሓቢርናዮም። ኩሉ ሰብ ዕጉብ እዩ፣ ጽቡቕ ስራሕ እዩ፣ ይሓግዝኩም እዩ ዝብል ነይሩ። እቲ ዝረኣናዮ ቁጽሪ ግን ኣዝዩ፣ ኣዝዩ ልዑል ስለ ዝኾነ፣ ገለ ነገር ክግበር ከም ዘለዎ ዝደፋፍእ እዩ እሞ፣ ወላ በብወገና ኩልና ንሕለመሉ፣ ንሕሰበሉ፣ እንታይ ክንገብር ንኽእል? ይስምዓካ እዩ። እቲ ሰብ ስራሕ እናደለየ ስራሕ ክረክብ ዘይምኽኣሉ ይስምዓካ እዩ። እሞ ኸኣ ስራሕ እንከሎ። ያ። ሕራይ እምበር ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ሬድዮ ብርሃን እዩ። ሕጂ ክንዛዝም፣ ምናልባት ነዊሕ ተዛሪብና ኣለና። ኣብ መዛዘሚ ክትብልዎ ተልዩ ዕድል ሂብና ብኡ ክንዛዝም። ዓብዳት ከምኡ እውን ሳባ፣ ሳባ ብኣ ክጅምር ኣብ መደምደምታ ትብልዮ ተልዩ ዕድል ክበኪ። እወ፣ ማለት ኣነ ብዙሕ ዝብሎ እውን የብለይን፣ ምኽንያቱ ዳርጋ ኩሉ ተባሂሉ እዩ። ዝኾነ ግን ነዚ መደብ እዚ ከምዚ ጌርና ምዝራብና ከምቲ ዓብዱ ዝበሎ ኣቐዲምና ክንገብሮ ነይሩና፣ ግን እቶም ሬድዮ ሎራ ተዓጽዩ ኣሎ ስለ ዝበሉ እዩ እቲ ተበግሶ ዘይምውሳድና። ከምኡ ስለ ዝነበረ እቲ ምኽንያት እዩ ማለት እዩ። ዝኾነ ግን ሕጂ እውን ማይ ኣይሓለፎን፣ ኣብ ጽቡቕ ግዜ ኢና ንዛረብ ዘለና። እዚ ንብሎ ዘለና ከዓ ናብ ኩሉ ሰብ በጺሑ፣ ኩሉ ሰብ ሰሚዕዎ እሞ ኣብ ግብሪ ከውዕሎ ከዓ ተስፋ ንገብር። ልዕሊ ኩሉ ግን ንዓይ ዘሐጎሰትኒ ከዓ እዛ ናይ ስራሕ ጉዳይ ማለት እዩ። ምኽንያቱ ከምቲ ዓንተይ ዝብሎ ዝነበረ ዓብዳት፣ ኤርትራዊ ስራሕ ኣይፈቱን እዩ፣ ስራሕ ኣይሰርሕን እዩ ዝበሃል ነይሩ። ሕጂ ግን ተመዝገብ ምስ ተባህለ ግን ብልዑል ቁጽሪ መጺኡ። ስለዚ እንታይ እዩ ዘርእየካ እዚ? ኩሉ ሰብ ሃንቀውታ ከም ዘለዎ ብስራሕ፣ ድሌታት ከም ዘለዎ ብስራሕ፣ ግን እቲ ስራሕ ብቐሊሉ ኣይርከብን። ምኽንያቱ ብስዊዘርላንድ ኣዝዩ ከቢድ እዩ፣ ከምቲ ካልእ ቦታታት፣ ከምቲ ካልእ ዓድታት ኣይኮነን። ስለዚ ነዚ ጉዳይ እዚ ሕጂ እውን ኣብ ግምት ኣእትዮም፣ እዚ ኮሮና ቫይረስ ንባዕሉ ምምፅኡ ሲ ሓደ ዕድል ናይ ስራሕ ምኽፋት እውን ክኸውን ይኽእል እዩ ዝብል ክስታይ ኣለኒ ማለት እዩ። ምኽንያቱ እዛ ጉዳይ ሕጂ ዝሰምዓ ዘለኹ እሞ ናይ ብሓቂ ሓጎሰይ ክገልፅ እደሊ። ምኽንያቱ ቀሊል ኣይኮነን ማለት ዝኾነ ኩሉ ግዜ መገዲ ክትከፈቶ ኮይኑ ገለ ምኽንያታት መፅእ እንጂ እዛ ኮሮና ቫይረስ ምምፃእ ንባዕላ እውን ነዚ ጉዳይ እዚ ክትፈጥር ምኽኣላ ብጣዕሚ እዩ ዘሐጉሰካ እሞ፣ ብከምዚ እንተዛዘም ክሕሸና ይመስለኒ። የቐኒልና ሳቢ። ዓብዳት ናባኻ ዕድል ክበካ እሞ ብኡ ጌርካ መዕፀዊ ጌርካ ንሰማዕትና ክትሰናበቶም። የቐኒለይ፣ ደጊመ ንብምልኦም ኣመንቲ ክርስትና፣ ወላ ሎም እውን መስለኒ፣ ዳግማይ ትንሳኤ እዩ። ስለዚ ምስ ፋሲግኡ፣ ርሑስ ኣውደ ዓመት እንቋዕ ኣብ ዝብቃዓና ንዓመታ ከምዚ እዋን፣ እዚ ዘንጸላልወና ዘሎ ኩነታት ሓሊፉ ነዘንትዎ ክገብረልና ምንዮተየ። ንብምልኦም ኣመንቲ ምስልምና ኸዓ፣ ረመዳን ከሪም ክብሎም ደሊ። ኣብ መወዳእታ ነዛ ናይ ስራሕ ጉዳይ ከተኩረላ እየ ዝደሊ። እንታይ እየ? ንብምልኦም ኤርትራውያን ብፍላይ ነበርቲ ስዊስ እሞ ኸዓ ዓቕምን ተበግሶን ዘለዎም ሰባት ብኩሉ ሸነኻቱ፣ ብቋንቋ፣ ብክእለት ቋንቋ ይኹን ብሞያ ይኹን፣ ሓንቲ ዝጎደለትና ትረኣየኒ፣ ምናልባት ኣነ ዘይፈልጦ ክህሉ ይኽእል እዩ፣ ግን ትረኣየኒ እንታይ ኣላ? ማሕበር ጌርካ ነቲ ናይ ስራሕ ድሌት ዘለዎ ግን ከኣ ወይ ሞያ ወይ ቋንቋ ዝጎደሎ ኤርትራዊ ዕድል ናይ ስራሕ ክንከፍተሉ እንኽእል ኣገባብ ክንፈጥር እላቦ። ክትዕዘብ እንከለኻ ኣብዚ ዓዲ እተን ትካላት፣ ብሕታዊ ትካላት፣ ንኣብነት ናይ ጽርየት ትካላት ኣለዋ። ከም ሓንቲ ትካል ኮይና ኣብ ትሕቲኣ ብዙሓት ሰራሕተኛታት ትቆጽር። ካሊእ ኣገልግሎታት ዝህብ ትካላት እውን ክህሉ ይኽእል እዩ። ከምዚ ዓይነት ከፊትካ ነቲ ሓውኻ ናይ ስራሕ ዕድል ክረኽበሉ ዝኽእል ዕድል ምፍጣር ኣየተግበርናዮን ኣለና። እዘን ኣብ ከምኡ ዝዋፈራ ትካላት ናይ ስዊስ ኣይኮናን ዝበዝሓ፣ ብደቂ ካልኦት ሃገራት እየን ዝውነና። ቱርካውያን ኣለዉ። እዘን ምብራቕ ኤውሮጳ ሃገራት ከዓ ብምሉአን በዓል ቼክ፣ ሃንጋሪ፣ ነንዜግአን፣ ብደረጃ ሃገር ኣይኮንኩን ዝዛረብ ዘለኹ። እቶም ዜጋታት ግን ሓንቲ ትካል ከፊቶም ነቶም ኣሕዋቶም ናይ ስራሕ ዕድል ይፈጥሩሎም። ዝገርም፣ ቋንቋ ጀርመን ወይ ማለት ስዊዘርላንድ ትጥቀሞ ሰለስተ ወግዓዊ ቋንቋታት ኣለዋ፣ ጥልያንን ጀርመንን ፍሬንችን። ነዚ ቋንቋ እዚ ዘይክእሉ ግን ከ ኣብ ስራሕ ዝተዋፈሩ ብዙሓት ኤውሮጳውያንን ቱርካውያንን ኣለዉ። ስለዚ ካብኦም ቀኒእና ናትና ተበግሶ ክንወስድ እየ ዝምሕፀን። እዚ ናይ ህንፃ ትካላት፣ ናይ ፅሬት ትካላት ብብዝሒ ብደቂ ካልኦት ሃገራት ዝውነን እዩ። ስለዚ ንሕና እውን ከምኦም ዘይንኾነሉ ምኽንያት ኣይረኣየንን። ንሓውና ከዓ ዕድል ናይ ስራሕ ክንፈጥረሉ ንኽእል ኢና። ነዚ ኣላቦ። ሕራይ እምበኣር ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ መደባት ሬድዮ ብርሃን ኣብዚ ክንዛዝም ኢና። ምናልባት ኣብ ቀጻሊ ካልእ ተወሰኽቲ ሓበሬታታት እንድሕር ሃልዩ እውን ብኸምዚ ዓይነት ኣጋጣሚ ክንምለስ ክንፍትን ኢና። ሎሚ ሬድዮ ብርሃን ካብ ትጅምር 4 ዓመታ እዩ። ስለዚ ንኹላትና እንኳዕ ኣብቅዓና። ኣብ ዘዘለኹሞ ብጥዕና ክትጸንሑ ተስፋ ንገብር። ንኹልኹም ኣመንቲ ምስልምና ረመዳን ከሪም እናበልና ንሰናበት። ተሰናዩ። መሬታማ ይኸው ተሓለልኮ ነቲ በሰብር መሬታማ ንኡሽ ዓበዲ ኮን ዓደማ ዘልንሽ ከም ሸከማ ኣነሚ ወደኮ ኣነሚ ወደኮ ሕድር የጸልማ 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 ኣነሚ ወደኮ ኣነሚ ወደኮ።